ሰላም ጥዕና ሃበለይ። ከመይ ኣለኹም? ደሕና ንቐዲኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ከመይ ኣለኹም? ሰላም ዲኹም? እወ፣ ንሕና ጽቡቕ ኣለና ማለት እዩ። ብኣይ ወገን ኣነ ብጣዕሚ እየ ጽቡቕ ዘለኹ፣ እግዚኣብሔር ይመስገን። ኣነ እውን እግዚኣብሔር ይመስገን። ከመይ ቀኒኻ ብራዘር? ኣለን። ጽቡቕ ድዩ? ዳሕና ኢና። ከመይ ኣለኹም? ከመይ ኣለኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ተኸታተልተይ ናተይ ባይዘወይ ኣብ ጽቡቕ ኩነታት ከም ዝቕንዩ ተስፋ ኣለኒ ኣነ። ንምንታይ በለኒ? ሓቂ ንምዝራብ፣ እቲ ሰንስ ኦፍ ኮኔክሽን ስለ ዘለና ኢና ምስ ሰባት ሓቂ ቪድዮ ንሰርሕ። እወ። ሶ ብመንፈስ ሲ ጽቡቕ ርክብ ክህልወና ተስፋ ይገብር። መብዛሕትኦም ሰባት ካብ ብርእይቶ ጽሕፍዎ ብላዕሊ ብኣካል ተዘረኽቡኒ ሞር ጽቡቕ ነገር ካባይ ንኽመስክሩለይ ኣነ ተስፋ ዝገብር። ጽቡቕ ነገር። ብኣካል ተዘረኽቡኻ ማለት ካብ ኩሎም እትረኽቦ ፊድባክ እንታይ ይኸውን ኢልካ ትሓስብ? ኣይ፣ ሓደ ሓደ ግዜ እንታይ ኣሎ መሲልካ? ለካ ሚድያ ማለት፣ ሰብ ኣይፈልጠንን ዝበሃል ነገር የለን፣ ይፈልጠኒ እዩ ኢለ ዝሓሰብኩሉ ወቕቲ እንታይ እዩ? እወ። ሓደ እዋን ናብ ትግራይ እንዳኸድኩ እናሃለኹ ማለት እዩ። እወ። ኣብ ናይ ኣዲስ ኣበባ ኤርፖርት ኣብ ቦሌ። እወ። ሽዑ ናብታ ባስ ኣሎ። እወ፣ ካብቲ ባስ። መጀመርያ ካብቲ ካብቲ ባስ ናብቲ ፕሌን። ናብቲ ፕሌን ቦታ ዘሎ ማለት እዩ። እወ። ሕጂ እንዳኸድኩ ኣነ በቃ፣ ደሓን እዩ። ሱቕ ኢለ ግን፣ ሱቕ ኢለ እትው ኢለስ ጠጠው እየ ኢለ ኣነ ማለት እዩ። ደሓር ዝኾኑ ሰባት ሱቕ ኢሎም ይርእዩኒ ማለት እዩ። እወ። ማለት ፊት ንፊት ይርእዩኒ፣ ሓደ ሰለስተ ክልተ ዝኾኑ ሰባት ነበሩ መናእሰይ ማለት እዩ። እወ። ካብ ኣነ ከዓ ጥምት ኣቢሉኒ ዝኾነ ሰብ ኣብ ሽረ ዶ ኾን ይፈልጠኒ ይኸውን፣ ኣብ መቐለ ዶ ኾን ይፈልጠኒ ይኸውን፣ ኣብ ትግራይ ዶ ኾን ይፈልጠኒ ይኸውን ኢኻ ትብል፣ እወ። ወይ ኣብ ኣዲስ ኣበባ ዶ ዝፈልጠኒ ይኸውን ኢለ እየ ብዙሕ በቲ ሚድያ ይፍለጥ እየ ኢለ ኣይሓሰብኩን ሽዑ። እወ። እሞ ከዓ እቲ ኲናት ውፅእ ምስ በለ እቲ ዕርቂ ትጅምር ኣቢሉ እዩ። እወ። ሶ ቅድሚኡ እቲ ሚድያ ኣይነበረን ኣብ ዓድና፣ እቲ ብስሩ እቲ ኢንተርኔት ገለ እውን የለን። ዳሕራይ ሰላም ኢሎምኒ። ኣነ እውን ዕፅፊ እየ መሊሰ ማለት በቲ ባህሊ ወለደይ ድንን ኢለ እየ፣ ደሓና ዶ ኣለኹም፣ ከመይ ኣለኹም እየ ኢለ ኣነ ከዓ። ድሓር ሕልፍ ኢለ ንእሽትለይ ናብቲ ፕሌን ገለ ኣብቲ ንድይበሉ እወ። ላይቭ ጀሚረ ነይረ ኣነ ናይ ቲክቶክ ማለት እዩ። ኦኬ። ክሳብ እቲ ፍላይት ሞድ ገለ ጥፉእ ዝበሃል የለን። እወ። ዝኾነ ሰዓት ዘላ ማለት እዩ። እወ። ክሳብ ሽዑ እቲ ፍላይት፣ እንታይ ዝበሃል? ክሳብ ዝረብሲ እወ። ኣነ በቃ ንዕኡ እንዳሰራሕኩ ነይረ። ናብ ሽደን ሪኣክትስ ድያ ኣፕሎድ ትግበር ገለ ገለ ኢሎም እቶም መናእሰይ ኦኬ፣ ማለት እዩ። ኣሃ። ኣሃ፣ ትፈልጡ ዲኹም ማለት እዩ ገለ ኢለ ብድሕሪኡ ምዕላል ጀሚረ፣ እወ፣ ንከታተሎ ኢና ገለ ገለ ኢሎም ንብዙሓት ሰባት። ሶ ከምዚ እዩ ሚድያ ማለት ሓደ ሓደ ግዜ ኣቴንሽን ተዝረኽቡኒ ሞር ከዓ ሽዑ ርኢኻ እዩ ዝፍረድ። ሓደ ሓደ ዝሽልሙኒ ክህሉ ይኽእል እዮም። እወ፣ ብዙሕ ዓይነት ርእይቶታት እንድየ ዝርኢ። እወ። ማለት፣ መብዛሕትኡ ጽቡቕ ከም ዝኾነ እየ ዘብል። እወ፣ ጽቡቕ ርእይቶ። ግን ሓደ ሓደ ያው ኣንጻር ናይ ብርጌድ ንሓመዱ ይመስለኒ። እወ። ማለት ደገፍቲ ናይ ህግደፍ፣ እወ። ዝጻረፉ ኣለዉ። እወ። ንሳቶም ተዝረኽቡኻ እንታይ ምበሉ ኢልካ? ምንም ኣይብሉንን። ሕጂ ኣነ፣ ሰብ ከም ዘይፈልም ምፈለጡ፣ እወ። ማለት ብዓይኒ ሰብ ብሰብኣውነት እንድሕር ኮይኑ፣ እወ። ሰብ ኣነ ደጋፍን ተቃዋምን ዝብል ሓሳቡ፣ ዘኽብር ሰብ ምዃኑ ስለ ዝፈልጡ፣ እወ። ተዝረኽቡን እሞ ብፍላይ ከዓ ሰዓታት ተነሕልፍ፣ እወ። ሓሳቦም ተዛሪቦም፣ ሓሳቦም ሰሚዐ፣ ሓሳበይ ተዛሪበ፣ ሓሳበይ ሰሚዖም፣ እወ። መወዳእታ ተታሒዝና፣ ተኻቲዕና፣ ሃካ ምስ ተባሃልና፣ እንዳስዋ ወይ እንዳሻሂ ነእቶ ኢና ክንበሃል ንኽእል ማክሲመም። ሶ እዚ ተዝፈልጡ ምንም ኣይብሉን ኢለ ይግምት። እወ። ማለት መብዛሕትኡ ሰብ እውን እቲ ክርእየካ ከሎ ሓሳብ፣ ሰብ ብተፈጥሮኡ ኩሉ ይብል። ኩሉ ሰብ ብተፈጥሮኡ ቅኑዕ እዩ ይብል ኣዶልፍ ሂትለር። እዚ ማለት እዚ ኢሉ ምስል እኳ ትጽቢት ኣይግበረሉን እቲ ሰብኣይ፣ ግን ካብ ሂትለር ሰባት ብምልኦም ብመሰረቱ ቅኑዓት እዮም። እወ። ብመሰረቶም ቅኑዓት እዮም ይብል። ሓቂ እዩ። ብመሰረቶም ቅኑዓት እዮም ሰባት። ሓሳብ እዩ ኣፈላላይ ናብኡ ዘእትወካ። ዝህብዎ ርእይቶ ከዓ ኣነ የድንቆ ያው ማለት እዩ። ብሓሳብ ኣፈላላይ እስካዕ ዝኾነ ብሓሳብ ወይ ክትስማዕማዕ ኢኻ ወይ ክትፈላለ ኢኻ ግድን። ኢኻ። ግድን እዩ። ሓቢርካ ግን ምንባርካ ኣይተርፍን። እወ። ምውጥዋጥ በትሪ ግዛዕ ሓሳብ ዘይመፀ ምንም ዓይነት ዝመፅ ነገር ኣይህሉ። ጽቡቕ። ተቃውሞኦም ድጋፎም ኣነ ኩሉ ብፍላይ ንዓዶም እምበር ምሳይ ዳይሬክት ርክብ የብለይን። ሕጂ ኣነ ዳይሬክት ርክብ የብሉን ክብለካ ከለኹ ቀጥታ ተሳታፋይ ኣይኮንኩን። ኣነ ከምዚ ተቃወሙ፣ ከምዚ ተቃወሙ ገለ ዝብሎ ኣብ ጉዳይ ኤርትራ የብለይን። እወ። ርእይቶ ኢንሳይት ወሃባይ በቃ ካብቲ ቪድዮ ዝረኸብኮ ኢንሳይት እየ ዝህብ፣ ዝህቦ ኣለዉ። ንኣብነት ኣወል ስዒድ ደምና ጉዳይ ትግራይ ይህብ እዩ ምሽ? እዚ ከዓ ናይ ሚድያ ባህሪ። ናይ ሚድያ ባህሪ እዩ፣ ርእይቶ እዩ። ካብኡ ዝሓለፈ ኣነ ምንም የብለይን። ደስ በሃሊ። ጽቡቕ ነገር እዩ። ባይ ዘ ወይ፣ ስለዚ ሎማዓንቲ እንታይ እዩ ዝውጋእ? ናይ ሎማዓንቲ ቪድዮታት ሓደ ብሓደ ክንሪኦም ከለና፣ ኣብዚ ክልተ መዓልቲ ሓንቲ ሓፍትና፣ ሓንቲ ኤርትራዊት ሓፍትና እወ። ኣብ ኔዘርላንድ፣ እወ። ኔዘርላንድ፣ ሆላንድ ይመስለኒ። እወ። ኣብኡ ሓንቲ ብመብዛሕትኡ ሰብ ዝዝረበላ እወ። ዓርሳ ከም ዘጥፈአት እዩ። እወ። ስለዚ ኣብቲ ሽዑ ሰዓት፣ ኣብቲ ቀረባ ሰዓታት ዝተዛረበቶ ኣሎ ዝበልዎ ኣሎ። ዝበልዎ ኣሎ። እወ። ብጣዕሚ እዩ ዝገርም ባይዘወይ፣ እታ ቆልዓ ማለት ክትሪኣ ከለኻ ብጣዕሚ ሰብ ሓደ ሓደ ግዜ ጎበዝ እያ። ብጣዕሚ ኣነ ጽብቕቲ ነይራ፣ እወ። ሕጉስቲ ትመስለኒ ነይራ። ትገብሮ ስፖርታዊ ምንቅስቃሳት ንባዕሉ ደስ በሃሊ እዩ። እወ፣ እወ። ኩሉ ነገር፣ ሰብ ንሕና ብገጽ ኢና ንፈርድ መብዛሕትኡ ግዜ። እወ፣ ልክዕ። መብዛሕትኡ ሓበሻና ከዓ ባህሪ እንታይ ባህሪ ኣለዎ መሲልካ? ከብድኻን ሓመድ ምልኣዮ፣ ገጽካን ከ እንታይ ዝበሃል? ሰብ ይርኣዮ ድዩ ዝበሃል? ክዳንካን እወ። ከ ሰብ ይርኣዮ፣ እወ። ገጽካን ሓመድ ምልኣዮ ዝበሃል ኣሎ። እወ፣ እወ። ብርግጽ እኮ ብዙሕ ሰብ ኣብ ውሽጢ ከብዱ እንታይ ከም ዝበልዕ፣ እንታይ ከም ዝሰትይ ኣይፍለጥን። እንተኾነ ግን እቲ ክዳንና እዩ ዝረአ መብዛሕትኡ ግዜ። ስለዚ መብዛሕትኡ ግዜ ከም ንሪኣ ዝነበርና እታ ቆልዓ ያው ብጣዕሚ ሕጉስቲ ትመስል ነይራ። ሕጉስቲ ትመስል። እወ። ብታይ እዩ ዝበሃል? ብፋርማሲስት እያ ተማሂራ። ተማሂራ። ረዳት ፋርማሲስት እያ ነይራ። እወ፣ ሓጋዚ። ካብቲ ተሪኦ ዝነበረት ድማኒ ኣብ ስፖርት ትሰርሕ፣ በቃ ሞቲቬሽናል ዝኾነ ዘረባታት እያ ትዛረብ ነይራ። መብዛሕትኡ ግዜ ክትዛረብ ከላ በቃ ጠንካራ ክትኮኑ ከም ዘለኩም ገለ ገለ እዩ ነይሩ። ትፍተን እወ። ስለዚ ህይወት ሓደ ሓደ ግዜ እንታይ ኣሎ መሲልካ? ጥንካረ ካብ እምነት እዩ ዝብገስ። እወ። ማለት ትጥንክሮ ንስኻ ስለ ዝጠንከርካ ዘይኮንካ ህይወትሲ እወ። ዘይትግመት ስለ ዝኾነት፣ ዘይትጭበጥ ስለ ዝኾነት እወ። ጽባሕ ማለት እዩ። እወ። ምናልባት ንፈልጦ ተንኸውን ብዛዕባ ጽባሕና ጸገም ይኾን ነይሩ። ግን ጽባሕ ዘይትፍለጥ ምዃና፣ ዘይትግመት ምዃና፣ ምስጢር ምዃና። ምስጢር ምዃና ጽባሕ እወ። ተስፋ ትገብር ኢኻ ኣብ ጽባሕ። እወ። ምኽንያቱ እቲ ምስጢር ነቲ ዓርሱ ክኢሉ ተስፋ እዩ። እወ፣ እወ። እንታይ ኮን ይኸውን ይኾን? ባይናሪ ኦፕሽን ኣይኮንካን ትቕምጥ። ብዙሓት ሚልዮን ዕድላት ኣለዉ። ዛትስ ዋይ እኮ ኢና ኩሉ ግዜ ንጽዕር፣ ንሰርሕ። ንጽዕር፣ ንሰርሕ ማለት እዩ። እወ። እዚ እንተሒዝና ድማ ዓርስኻ ምጥፋእ፣ ናብ ተስፋ ምቑራጽ ብስሩ ኣድላይ ኣይኮነን። ኣድላይ ኣይኮነን። ምኽንያቱ ሞትሲ ባዕሉ መጻኢ እዩ። እወ፣ ልክዕ። እንታይ ትጽበዮ እምበር፣ ክመጸካ እንዳኣሉ። እወ። ስለዚ ንሞት ከም መማረጺ ኣይትሕዞን። እሞ ከዓ ካብቲ ንሳ ትዛረቦ ዝነበረት፣ ካብ ኣነ ናተይ ዕድመ እስካዕ 80 እንድሕር ደኣ ኮይኑ ገለ ኢላ ዝሃበቶ ቃለ መጠይቕ፣ ዝሃበቶ ቃለ መሕተታት ገለ ከምታት ዘውጋዕቶ ብጣዕሚ እዩ ዘሕዝን። ብጣዕሚ እወ። 40 እኳ ከይመለአት ነቲ ናይቲ ፍርቂ። ቤተሰባ ሙሉእ ዕላል ናይ ትግራይ ዘሎ ወግዒ ብጣዕሚ ዝገርም እዩ። ብፍላይ ኣብቲ ሕጂ ዘለዉ ለምቅነ ርእይቶታት ናይ ጌታቸው ረዳ መቸ ሰሚዕካ? ናይ ጌታቸው ረዳ ብዙሕ ዛዕባታት እናተዛረበ እናተዛረበ ቀንዩ። ዲኮድ እውን ክንገብሮ ፈቲና ነይራ፣ እቲ እንግሊሽ እውን ማለት እዩ፣ ንኽንርድኦ ማለት እዩ። ብደንብ ኣውጊዕናሉ ኢና ኢለ ይግምት። ክነውግዐሉ ኢና ምስኡ ሕውስ እናበልና። ሎማዓንቲ ብዙሓት ሰባት ከኣ ኣለዉ እዮም ርእይቶኦም ዝህቡ። ብዙሓት ዛዕባታት ኣለዉ። ብዛዕባ ትግራይ ዝምልከት ከኣ፣ ብፍላይ ከኣ ምድጋፍ መንግስቲ፣ ምቅዋም መንግስቲ፣ ደብረፅዮን ዶ ግዛዕ ዝብል ኣነ ንስኻ ገለ ዝበሃል ኣሎ። እቶም ውጥጣት እውን ኣካል ናይቲ ወግዕና እዮም ሎማዓንቲ። ምውቃዕ ዳርጋ ዝተረፎ ዝመስል ክትዕ እዩ ነይሩ ክንሪኦ ከለና። ማለት እዩ። ክንቅፅሎ ኢና። ብጣዕሚ ደስ በሃሊ እዩ። ነቲ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ግበሩ። ነባራት እንድሕር ደኣ ኮይንኩም ከኣ ኮመንት፣ ሃናፂ ርእይቶ ሃናፂ ርእይቶ ፀሓፉ ኢኹም። ላይክ ምግባር ከዓ ብዓብይኡ ኣይትረስዑ። ኣይትረስዑ ኢኹም። ኣይተስተዋሕድዎ። ናብ ኩሉ ንክባፅሕ ምእንቲ ማለት እዩ። እወ፣ ሸረ ፈለው ግበሩ ኢኹም፣ ናብ ካልኦት እውን ኣባፅሑ ኢኹም። ርእይቶ ካብ ዝሃበኒ ሪኮ ወያናይ ካብ ዝብል ማለት እዩ። Hopefully, I will take the time, straighten out the facts. If I will substantiate his words, then Shiden and his sidekick, what are going to say? ኢልና ኣሎ ማለት እዩ። What are going to say? ማለት ኣወል ስዒድ ሲ ነቲ ሓቂ ግዜ ወሲዱ ከፅርዮ ይኸውን ወይ ከዓ ሓቂ ከውፃ ይኸውን ዝብል ርእይቶ እዩ ዘሎ ማለት እዩ። እንድሕር ደኣ መሰረት ኣትሒዝዎም ሳብስታንሽል ተገይርዎ፣ ሳብስታንሻል ተጨባጥነት፣ ጭቡጥ ዝኾነ መረዳእታታት እንድሕር ደኣ ገይሩ ሲ ተረኺቡስ ሽደንን መሰላቱን and his sidekick ኢልና ዘሎ ማለት እዩ። እዞም ጎኒ and his satellites ከም ማለት እዩ። እንታይ እዩ ክውሕጦም እዩ ዘረባ። ፅምዶ። ፒተር ዱሪ ነይሩ። ናበይ እዮም ክኸዱ? ባርሴሎና ዝብል ነበረ ማለት እዩ። ከምኡ እዩ ገይርዎ። ኤኒወይስ፣ ንሕና እንድሕር ከምዚ ኮይኑ፣ እንተኾይኑ ንሕና ክልተ ጥቕሚ እዩ ዘለና ንሕና። በቲ ሓደ ወገን ዘይንጉዳእ፣ ዝብእሲ እንታይ እዩ ዝበሃል? ንብላዕ ተልኩም ንብላዕ፣ ንኺድ ተልኩም ንብላዕ ኢሉ ይበሃል። ንሕና ሲ እቲ ሕውነት ፅምዶ ኮይኑ ፅምዶ፣ ትኽክለኛ ፅምዶ እንድሕር ደኣ ኮይኑ ተጠቀምቲ ኢና። ተጠቀምቲ ኢና እምበር ተጎዳእቲ ኣይኮንና። ብዙሓት ሰባት ክነዘናግዓካ ኢና ዝበልኩም ንምሽ ነይርኩም። ናበይ ደኣ ከድኩም ኢሉ ከተማ። ናበይ ደኣ ከድኩም? ኣብ ጎንኻ ኣለና ኣብ ዝበልኩም። ጎንኻ ኣለና ዝበልኩም ኢሉ። ንሕና ተሓጉሳት ኢና በዚ ጉዳይ። Welcome to Shiden Reacts 1. Laugh loud and live real. Welcome to Shiden Reacts. Welcome to Shiden Reacts. እወ፣ ክትስሕቅ ተለኻ ብሓቂ፣ ክትነብር ከለኻ ብሓቂ፣ ክትስሕቅ ከለኻ ከዓ ዓው ኢልካ እዩ። ዓው ኢልካ ትስሕቅ ድማ ስክፍታት ዘይብልካ እዩ። ኣብ ማዕኮርያ ቁስሊ ዘይብሉ ከልብስ ከም ድሌቱ ይነብሕ እዩ። ከም ድሌትና ኢና ንስሕቅ። ባህሊ ወለድና ምስላ ግን ቆጥሪ ገይረ ሕከ። ኣይ ምሁር እኮ ኢኻ። በቲ ስነ ጥበብ ናይ ቋንቋን ገለገለ ዳሕን ኢኻ ንፉዕ ኢኻ። ንዋሳእ ነርና ቀደም እኮ ንምኩሮ ኣብቲ ግጥሚ ኢልካዮ ኣበይ ነርኪ ገበል ዕጣቁ እንዳተባህለለይ እታ ኣብዛ ትማል ትማል እንታይ ደኣ ኣሎ ሎሚ ምስ ግዜ ምሕውላል ሃይስኩል ድራማ ነይራ። ፍዋድ ኣላሚን። ሳሙኤል እኮ እዩ፣ ሳሙኤል። ፍዋድ ኣላሚን። ሳሙኤል ገብረስላሴ እዩ ነይሩ ሽዑ። ኣብኡ ሽሙ እኮ እዩ። ፍዋድ ኣላሚን ሓያል ተዋሳኢ እዩ። ብጣዕሚ ብጣዕሚ። ኣበይ ደኣ ነርኪ እንዳተዓለለለይ ጎበዝ እንዳተባህለለይ። ህግደፍ ኢኻ ኮይኑ እሱ። ሎሚ እዎ ሃግዲፉ ዲ ሃግዲፉ ማለት እዩ። ዝኾነ ይኹን ይኹን ብዘየገድስ ኣነ ስነ ጥበባዊ ምዃኑ እዩ ዝዝክሮ ማለት እዩ። እዚ ሓውና መን እዩ? ተስፋ ኣለም እንዲ። ተስፋ ኣለም ሰንታዋ እንዳሓደረ ደኒ እዩ ሰሓቀይ። በቃ ንሕና እኮ ኣርኪብና ኣለና ሓልፎ ኢልና እናሓደረ ዝሕደስ ወዲ እዩ እዚ። ንስሪ ንስሪ። ንስሪ በሉ። ተስፋ ኣለም እስኪ። ፅቡቅ ዝኾነ ርእይቶ ይውና። ምኽሪ እዩ። ኣብ ስደት ዝርከቡ መንእሰያት ኣሕዋት እያ። ንሱ እንታይ እዩ እዚ ንሰምዖ ዘለና ኣብ ማስ ሚድያ ናይ ብሓቂ ዝሕዝን ዘሕዝን እዩ። ግን መበገሲኡ ፍሉጥ እኳ እንተኾነ ግን ኣብ ዘይተደለየ ጭንቀትን ስትረስ ኣቲኻ ነብስኻ ምጥፋእ መፍትሒኡ ኣይኮነን በሃላይ እየ። ብዝከኣለና ምስ ዝፈልጡ ወይ ምስ ካባና ዝዓብዩ ነዊሕ ዝገበሩ ሰባት ምኽሪ ምውሳድ ኣድላይ ኮይኑ ይስምዓኒ። ልዕሊ ኩሉን ቅድሚ ኩሉን ከዓ እግዚኣብሔር ኣምላኽ ስለ ዝኾነ ጸሎት ከዓ መፍትሒ ኩሉ እዩ። ስለዚ እግዚኣብሔር ምሕረቱ ኣብዚ ዘለናዮ ሰላም ቅሳነትን ንምነ ኣሕዋተይ። ደረጃ ሓፍትና። ሓራይ ሕጂ እንታይ መሲልካ ሓንቲ ወሳኒት ነጥቢ የልዒሉ ተስፋ ኣለም ማለት እዩ። ዘይትሕለፍ እያ ከዓ ብስሩ ናይ ብሓቂ ማለት እዩ። ልቢ ኢልካ ተውግዓ ብጣዕሚ ዘይትሕለፍ ነጥቢ እንታይ የልዒሉ መሲልካ ኩሉ ሓላፊ ኣብ መሬት ሓቀይ ዶ በቃ እቲ ዓለም ሓላፊ እቲ ፍትወት ሓላፊ እዩ። ኩሉስ ሓላፊ እዩ። ኩሉ ሓላፊ። እዛ መደምደምቶ ንሱ እዩ። ኩሉ ዝሓልፍ እንድሕር ኮይኑ ክሳብ ዝሓልፍ ሰዓት ኣለካ እዩ ትፅበ ኢኻ። እታ ዕድሜናስ እንተበዚሓ 50 እያ እንተበዚሓ 70 ተኮይኑ 80 ንሳተን እውን ፃማን ሕማምን መከራን ተባህላ ማለት ተን 20 30 ዝበሃላ ዕድመታት ተን ናይ ፃማን ናይ መከራን እየን። ስለዚ ክሳብ እን ምፅባይስ ትዕግስቲ ብጣዕሚ ወሳኒ ነገር እዩ። ትዕግስቲ ምግባር እንተኾነ ግን ትዕግስቲ ሓደ ሓደ ግዜ ከም ዝበልኩ እዩ ካብ ተስፋ ባዶ ዝኾነ ነገር ተስፋ ስለ ዘይብሉ እግዚኣብሔር ነቲ ኣብ ውሽጥና ዝጎደለ ነገር ብተስፋ ዝበሃል ቃል እዩ መሊኡ። ተስፋ እዩ ሓያል ዝገብረካ ማለት እዩ። ሓደ ኣብ ኩናት ዘሎ ሰብ ጥይት እንዳተተኮሰ እናሃለወ 5 ደቂቃ እቲ ኩናት ካልእ ተሪፍዎ ክንዕወት ኢና ዝብል ተስፋ ተዘየልይዎ ልዕሊ እቲ 5 ደቂቃ ክፀንሕ እንድሕር ደኣ ክኢሉ እወ ልዕሊ ንሱ እዩ ጅግና። ንሱ እዩ ተዓዋቲ። ንሱ እዩ ተዓዋታይ እቲ ጅግና ማለት ክሳብቲ 1 ሰዓት እንተወዲኡ እቲ ኩናት እቲ 55 ደቂቃ ኩሎም ነይሮም እዮም። ነይሮም እዮም። ኩሎም እታ 5 ደቂቃ ተፀሚሙ ስኑ ነኺሱ ዝፀንሐ ሰብ እዩ ተዓዋቲ። ዝነኸሰ እዩ ንሱ እዩ ትዕውት። ስለዚ ንዓ ንክገብር ግን እንታይ እዩ ከምኡ ዝገብሮ ዘሎ? ምስ ተዓወትና ኣነ እየ እቲ ጅግና ዝብል ተስፋ ስለ ዘሎ እዩ። ክፀንሕ እየ እታ ህይወት ክትቅፅል እያ ዝብል እዩ። ብተፈጥሮ እዚኣ እያ ትነግረና ህይወት ማለት እዩ። ብትኽክል ሓንቲ እዛ ሰላም ትበሃል ዘላ ሓንቲ ቲክቶክ ትሰርሕ ዘላ ቆልዓ እውን እንታይ ኢላ መሲልካ? ብዙሕ ግዜ ዓርሰይ ከጥፍእ ወሲነ ነይረ እየ። ብፍላይ ከዓ ቪድዮ ድዩ ገለ ተለቂቕዋ ነይሩ። ኣብቲ ሽዑ ሰዓት ዓቕለይ የፅበ ነይረ። በቃ ዓርሰይ ከጥፍእ ወሲነ ነይረ። ናብ ሽንቲ ቤት ኣትየ ንዓርሳ ትጎድእ ነይራ በቃ። ዓርሳ ትጎድእ ነይራ። ትጎድእ ነይራ። ዋላ ብበላሕቲ ነገራት ከምዚ ትሓስብ ነይራ። ስለዚ በቃ ብሓቦ ግን ወፂአ እዮ ማለት ፅንዓት የድሊ እዩ ኢላ እናተዛረበት ነይራ ማለት እዩ። ስለዚ ብጣዕሚ እዚስ ብተስፋን ብሓቦን ክስነቕ ዘለዎ ጉዳይ እዩ ንዝብል እዩ እቲ በቃ ምፅማም። ምፅማም እወ። ክትፅመም እዩ ዘለካ። ተፀመም ማለት እዩ። ንባዕላ ኢላ እያ ትወግሕ እታ መሬት ዝበሃል ከም ዘለዎ ኮይኑ ክንፅመም ተስፋ ክንገብር ተስፋ ድማ ከምቲ ኮርጫጭ ወሳኒ ዘረባ ተዛረባ እዚኣ እዩ። በቃ እታ እግዚኣብሄር ማለት ንሕና ብግምት ክንነብር ፅባሕና ዘይፍለጥ ዘይእመት ኣብ ቅድሚ እግዚኣብሄር ይፍለጥ እዩ ኩሉ ነገር። ዕቁን እዩ እቲ ዓመታትና ማለት እዩ ይፍለጥ እዩ። ሰብ ግን ሳዕሪ እዩ ከም ሳዕሪ እዩ ዝበሊ ልክዕ ከም ናይ መስከረም ሳዕሪ ዕምበባ እዩ። ንዓኣ ምፅባይ ነታ ግዜ ንሳ ምፅባይ ዝመስሎ ተስፋ እንድሕር ኣለካ ኮይኑ ድማ እግዚኣብሄር ማለት እዩ ኩሉ ነገር ስለ ዘዳለዎ ተስፋ እንተዘይቆሪፅካ ተስፋ ንኸይትቆርፅ ዝሕግዘካ ሓደ ነገር እንታይ መሲልካ? እግዚኣብሄር ዝበሃል ሹም ክትፅውዕ ከለኻ ብጎኑ እኮ ሓጋዝ ኣለኒ እዩ ካብ ዝብል እዩ። ሴልፍለስ ኮይንካ ኢምፕቲነስ ተሰሚዕካ፣ ኣነ እኮ መን እየ? ኣነሲ ኣብዚ መሬት እዚ እንታይ ረብሓ ክህልወኒ ይኽእል ክትብል ከለኻ፣ ሽዑ ኢኻ ኣምላኽ ክትዝክር ዘለካ። ባይዘ ሽዑ ኣምላኽ ተዘኪርካ ንዕላማ ፈጢሩኒ እዩ። ኩሉ በብሃይማኖቱ ናብ ፈጣሪኡ ማለት ማለት ጸሎት ምግባር። እዚ እንተጌርካስ ኩሉ ነገር ይፍታሕ እዩ። ካልኣይ ከዓ መፍትሒ ወዲያው እዩ ዝመፀካ። ሽዑ ብዓይኒ ሕክምና እንተሪኢኻዮ እውን እቲ ከም ዘንብቦ ኣነ ማለት እዩ፣ ንሕና ክንጨናነቕ፣ ዲስራፕት ክኸውን፣ መንፈስና ብምሉእ ክርበሽ ክህወኽ ዝገብሩ ሆርሞናት እዮም። ክንጨናነቕ ሰላም ንክንረክብ መሊሶም ካብቲ ጭንቀትና ኣውፂኦም ሰላም ንክንረክብ ዝገብሩ እውን ሆርሞናትና እዮም። እቶም ሆርሞናት ድማ ክንፅሊ ከለና ካልኦት እዮም ዝምንጭኡ። ተስፋ ክንገብር ከለና ወፂና ሓደ ሓደ ግዜ ንባሕርታት፣ ንከዋክብቲ፣ ንሰማይ፣ ንገለ ክንሪኦም ከለና፣ ክንዕዘብ ከለና፣ ባይዘ እዚኦም ቀለልቲ እዮም ዝመስሉካ፣ ተረዲእካ ድዩ? ኣብ ገጠር ኣብ ዓድናሲ እዚኦም ዓርሶም ክኢሎም ሳይኮቴራፒስ እዮም። በቃ ባዕሎም መድሓኒታት እዮም። ኣይፍለጥን እኮ እቲ ቀደም ቆሎ ክንበልዕ ከለና፣ ሸዊት ክትበልዕ ከለካ ከቢብካ ኣብ ደገ ተኣኪብካ ተኣኪብካ ሓዊ ካምፋየር ዝመስል ነገር ኣሎ፣ እቲ ዒልዎ ቶግቶግ እናበለ ቆሎ ዋላ ክኸውን ይኽእል እዩ። እዚአን በሊዕኹም ማይ ሰቲኹም ሕደሩ ዝበሃለሉ ግዜ እውን ነይሩ እዩ። ዘመነ በረድ። ዘመነ በረድ፣ ንፋስን በረድ። ማለት ዘስሕቕ ኣይኮነን። ስለዚ ሓለፍና እዩ። እዚ ኩሉ እንትኾን እንተሎ ግን እቲ ሽዑ ዘሎ ነገር ምስ ሃገር ምስ ሓቢሩ ዝመፀ መዓት ስለ ዝኾነ ዳርጋ ገዓት እዩ። ሽዑ ንበይንኻ ክትኮን ከለኻ እዩ። ትቕበሎ። ንበይንኻ ከይትኸውን እግዚኣብሄር፣ እቶም መላእኽቲ፣ እቶም ንዑ ዝሕግዝዎ፣ እቶም ኣብቲ መላእኽቲ ዘለዉ፣ እቲ መፅሓፍ ቅዱስ እኳ ከተንብቦ ከለኻ ባዕሉ እቲ ቃላቱ ህይወት እዩ። ስለዚ ኣሕዋት ካብቲ ባህልና ኣይንውፃእ። በቃ ዘይንወፀሉ ምክንያት እዚ እዩ። ምስቲ ባህልና፣ ምስቲ ነንብቦ መፅሓፍቲ ሃይማኖትና ገለ ርኢ ክነብሎ ከለና ኣብኡ ዝኾነ ተስፋ ኣሎ። እዚ ናይ ሎማዓንቲ ምስ ምኽሪ እውን እዩ፣ ሞቲቬሽን እዩ። ኣውራ ካብቲ ሪኣክሽን ንላዕሊ እዚ ኣዝዩ ሞቲቬሽን እዩ። እስከ እዛ ሓፍትና ትብሎ ንስማዓ ድማ። እዛ ፊልማ ትበሃል ድማ ማለት ምስ ዓርካ ተባኢሳ እያ፣ ገለ እያ ትብል። ገለ እያ ትብል እቲ ጉዳይ። እስከ ንስማዓዮ። ናይ ትማሊ ዝሞተት ሓፍትና ብሰንኪ ትወዲ እያ፣ ብሰንኪ ዓርካ። ተረዲኻኒ? ሓሶት ኣይፍለጥን በቃ። ሕጂ እስኺሲ ኣብታ ዘረባኽስ ሬሳሲ ድሕሪ ሰለስተ መዓልቲ ኣብ ገዛ ተረኺቡ። ሰለስተ መዓልትስ ኣብ ገዛ ኣይተራእየትን። እዚኣ ሰብ እዚኣሲ ካብ ሰለስተ መዓልቲ ጠፊኣ ካብ ዓይኒ ሰብ፣ ካብ ኦንላይን። ኣብዚ እሞ ሕጂ ዘለናዮ ግዜ ዋትሳፕ ኣለካ፣ ስናብ ኣለካ፣ ኩሉ እንከለካ፣ ቲክቶክ ኣለካ፣ ሰለስተ መዓልቲ ጠፊእኻ ዘይተራእየትሲ ብኸመይ ኣረጋጊፅካስ እዚ ፀገማ ክትብል ትኽእል? ኣይትኽእልን ኢኻ። እወ፣ ሕጂ እንታይ ድዩ እቲ ኩነታታ? መሓዙታ ምስ ኣብ ጎና ዝነበሩ እንድዮም ዝፈልጥዋ። መሓዙታ እዛ ተለቃምፅ እየን። ሞይታስ ድሕሪ ሰለስተ መዓልቲ ዝረኣያስ መሓዛያ ትብለኪ ከማን ጥዕና ኣለዋ እዚኣ። ማለት ሕጂ እንታይ እኒሄ፣ ንኻሊእ እዩ፣ መምሃሪ እዩ። ማለት ህይወት ኣይምለስን፣ መንግስተ ሰማያት የውርሳ ኢልና ኢና ደምዲምና እያ ትዛረብ። ስለዚ ተዛዚሙ እዩ እቲ ጉዳይ እዚ። ብርግፅ ንሳ ከይዳ ኣላ። ንሳ ከይዳ ኣላ። እቲ ዝተረፈ ሓደ ሓደ ዝተጨነቐ እቲ ዝተርፍ ዘሎ ግን ህይወት ዘጨንቆ ሰብ ዘጨንቀኩም እንተልኢኹም እዩ እቲ ናተይ ዘረባ። ኣነ ንባዕለይ እውን ዘይፈልጦ ነገር እንታይ መስለካ? ዳሕራይ ዝፈለጥክዎ ማለት እዩ። ኣንቱም ሸኽሚ ዝኸበደኩም እዩ ዝብል እቲ መፅሓፍ። ኣንቱም ሸኽሚ ዝኸበደኩም፣ ናተይ ኣርዑት ቀሊል እዩ። ሸኽሚ እውን ብመጠኑ እዩ። ማለት ብሓያል ሸኽሚ ኣይኮንኩን ዘሸክመኩም። ሰብ ዘይሰርሖ፣ እግዚኣብሄር ዘይፈልጦ ሓጢኣት ዝገበረ የለን ሰብ። ዘይንኽእሎ እኮ ይሃበና። ዘይንኽእሎ እወ ይሃበናን እወ። ንኽእሎ ኢና። ክሳብ ሞት ዘሎ እውን፣ እቲ ሞት እውን ስለ ዝኸኣልና ኢና ንመውት ዘለና ማለት እዩ። ስለዚ ካልእ ነገር የለን። ካብዚ ንላዕሊ ዘይከኣል ዘይፅወር ዝበሃል ፀገም የለን። ሕጂ ንሕና ቆልዑ ኮይና ክንመክር ከለና እንታይ ኣሎ መሲልካ? ክሳብ ሕጂ ንሕና ዝዓበናዮ ኣብ ገጠር ዘሎ ህይወት ትፈልጦ። ኣነ ንስኻን እኳ ዝዓበናዮ ህይወት ንፈልጥ። ሸር ዝገበርናዮ ክንደይ ላይፍ ኣሎ። ሕጂ ኣብኡ ዘጋጠመና ኣሎ፣ ናይ ጉዳይ ሕርሻ ኣሎ፣ ናይ ጉዳይ ሃለዋት ኣሎ፣ ናይ ጉዳይ ሃለኽ ኣሎ። ዳሕራይ ከዓ ክትመሃር ኢልካ ትወፅእ ኢኻ፣ ገዛ ንበይንኻ ተኻሪኻ ትነብር ኢኻ፣ ገለ እዩ። ነዚ መድሓኒቱ እንታይ እዩ? መሓዛ ምጥራይ ፅቡቅ እኮ። መሓዛ ምጥራይ። ካልኣይ ከዓ ኢነር ፒስ ክስማዓካ ተኮይኑ ንግሆ ፀሎት ምግባር። ሕጂ 5 ደቂቃ ፀሎት ምግባር ባይዘወ ነዚ ኩሉ ኣብ ኣእምሮኻ ዝመፅእ ናይ ሰይጣን ናይ ሙሉእ መዓልቲ ሃለውለው ጋልሂ እዩ ዘጥፍኦ። ንምንታይ መሲልካ? ሽዑ ሰይጣን ንደቂ ሰባት ሓደ ፈተና ኣለዎ ዝፍትኖም፣ ሰባት ዘይፈልጥዎ ማለት እዩ። እቲ ፈተና ንሱ ከዓ እንታይ እዩ? ነቲ ዘለዎ ነገር የፅልኦም፣ ካሊእ ሓድሽ ነገር እዩ ዘመንዮም። ህይወት ግን ነቲ ንሕና ረኺብናዮ ዘለና ህይወት ዘይረኸቡ ሽሕን ሚእትን ሰባት ከም ዘለዉ ዘይንፈልጥ ይገብረና ማለት እዩ። ድሓር ሽዑ ንስኻ እንታይ ትገብር? እዚኣ እያ በቃ ነዚ ኩለይ ነዚ እየ ፅዒረሉ፣ ነዚ እየ ክሳብ ዓለም ሃለኽለኽ ኢለ ብፈቆዶ ባሕሪ ገለ ሓሊፈሉ፣ እዚ ደኣ እዚ ተኮይኑ ተመናዊ እንዳኣሉ ትብል። እቲ ዘይትምነዮ እኮ ኣይትረኽቦን። ምክንያቱ እንተ ሞይትካ ኣይትረኽቦን። ኣበይ ክትረኽቦ? እቲ ሓቂ እውን ንሱ እዩ፣ ኣይትረኽቦን ኢኻ። ነቲ ዘሎ ነቲ ዘለካ፣ ነቲ ዝተዋህበካ። የፅልእካ ማለት እዩ። ሰይጣን እዚ እዩ። እቲ ዝተዋህበካ ነገር የፅልእካ። ሕጂ ንኣብነት እዚኣ እንድሕር ብዝግባእ ማለት ጸሎት ትገብር ተኾንካ ግን ነቲ ዘለካ ትርኢ። ትፈቱ። ነቲ ዘለካ ትቕበሎ። እወ፣ ብትሕቴኻ ዘሎ ኢኻ ትርኢ። ብልዕሌኻ ዘሎ ንኽትበፅሖ ኢኻ ትህቅን። ብትሕቴኻ ዘሎ ግን ኩሉ ግዜ መፀናኒዕኻ እውን እዩ። ዳሕራይ ከዓ ፍሬም ኦፍ ሪፈረንስኻ እውን እዩ እኮ። ክንደይ ሰብ ሕጂ ትንሳ ዝነበረቶ ህይወት ዘይነብር፣ ካልኦትኩም ዘይትነብርዎ፣ ተጨኒቕኩም ዘለኹም ዘይትነብርዎ ህይወት ዘይነብር ግን ሕጉስ ኣሎ እዩ ሰብ ክትፈልጦ ማለት እዩ። እዚ ብኸመይ እዩ ኣሳኺዕዎ ዝብል እዩ። ሓደ ፅቡቕ ምኽሪ ትዝ ዝብለኒ ዝኾነ ዘ ኣልኬሚስት ዝበሃል መፅሓፍ ነይሩ። ታሽዓይ ክፍሊ ተለኹ ኣንቢበ ባይዘ ኣነ እቲ ናይ ፓውሎ ኮልሆ ብእንግሊዝኛ እዩ ተፃሒፉ። ሕጂ እቲ እንታይ እዩ ዝብል፣ ኣብ ማእኸል ኣብቲ መፅሓፍ እናንበብካ እናሃለኻ ንሓደ ሰብኣይ ሲ፣ ሓደ ሰብኣይ ኣሎ፣ ዓብዪ ሱፐር ማርኬት እዩ ዘለዎ፣ ሃፍታም እዩ፣ እኹል ሃፍቲ ኣለዎ። በቃ ግን ናይ ሓጎስ ምንጪ እንታይ ምዃና ኣይፈልጥን። ነቲ ወዱ፣ ነቲ በኹሪ ወዱ ይሰዶ። ድሕሪ ሰለስተ መዓልቲ ተጓዒዙ ሓደ ጥበበኛ ዝበሃል ሰብኣይ ከም ዘሎን ክረክብ ከም ዘለዎን እሞ ከዓ ናይ ምንጪ ሓጎስ እንታይ ምዃና ክፈልጥ ኣለዎ እዩ። ፈሊጥካ ንዓይ ሒዝካ ንዓይ ወቲ ምኽሪ። ድሓር ከይዱ ኣጋጣሚ እቲ ቆልዓ ከዓ ምስ እቲ ሰብኣይ ማለት እዩ፣ እቲ ቆልዓ ምስ በፅሐ ናብቲ ቦታ ምስ ዝኾነ ሰብ እንዳዕለለ እዩ ፀኒሕዎ። ድሓር ከምዚ ከምዚ ኢለ እየ መፅየ ኢሉ ምኽንያት መምፅኡ ነጊርዎ ማለት እዩ። ሽዑ እቲ ሰብኣይ በል ፅቡቕ፣ ክሳብ ሽዑ ግን ሓደ ኣሳይመንት ክበካ እንዳሰራሕኻ ኣነ እውን እታ ወግዒ እዚኣ ሒዘያ እወ ዘነድና ይሽብልል ኣለኹ ክውዳእ እየ ዝብላ ነበራ ቀደም ትፈልጣ፣ ይሽብልል ኣለኹ እሞ ዝወደ እንጀራ ክበካ እየ ገለ ዝብላ። ዳሕራይ ከምኣ እዩ፣ ሓሙሽተ ዝርጉሕ ሸሓነ እዩ፣ ዝርጉሕ ሸሓነ ሂቡ ሓሙሽተ ናይ ዘይቲ ንጣብ ይህዎ፣ ድሮፕ ኦፍ ኦይልስ እዩ ዝብለኡ ማለት እዩ። ሕጂ እዚአን ኣቀራሪቡ እዩ ጥብጥብ ኣቢልወን። ድሮፕ ኣለካ እቲ ሜኒስከስ ገለ ትፈልጦ ኢኻ። ከይቀራረባ ከይተሓዋወሳ፣ እዚአን ከይተሓዋወሳ ኢልዎ። ኣብቲ ገዛ እቲ ዘሎ ጉዳይ ርኢኻዮ ንዓይ ኢልዎ። ድሓር እቲ ቆልዓ ትኹረቱ ነተን ዘይቲ ከይተሓዋወሳ እዩ ተጠንቂቑ ከይዱ ኣብኣ በፂሑስ ተመሊሱ መፅዩ። እንታይ ደኣ ርኢኻ ኢልዎ፣ ኣብቲ ገዛስ እንታይ እንታይ ርኢኻ መፂኻ ይብሎ ማለት እዩ። መፅየ እንዲልዎ እንታይ እንታይ ርኢኻ መፂኻ ኢልዎ። ዋ ኣነ ደኣ እዚአን ከይሕወሳኒ እየ ዝርኢ ነይረ እኮ፣ ተተሓዋዊሰን ዘን ኣብኡ ዘሎ ምንም ኣይረኣኹን። እንታይ ፈሊጥ ኣነ ደኣ እንታይ ርኤ ደኣ ገለ ይብሎ ማለት እዩ። በል ድሓን ሕጂ ከይሕወሳ ሕጂ እውን ተመሳሳሊ እቲ ሕጊ ሓደ እዩ፣ ግን ብደንቢ ከዓ ርኢኻ ንዓይ ኢልዎ። ተመሊሱ ከይዱ ኣብቲ ገዛ ምስ በፅሐ ምስጥ ኢሉ፣ ናይ ብሓቂ ሰብኣይ ናይ ቀደም ቅርሳ ቅርሲ ኣለዎ ሰብኣይ፣ ዘጌፀ እዩ፣ ሽልማት ብሽልማት እዩ፣ ናሕሲ ደብሪ ኩሉ ኣሎ እዩ ማለት እዩ፣ ሽልማትን ንሻንን ኣሎ። እዚ ሰብኣይ ናይ ብሓቂ እምበሩ ጥበበኛ ኣቦይሲ ናብ ብቑዕ ሰብ ኢሉ ይኹን ንገለ እናበለ ተመሊሱ ተገሪሙ ብጉያ ይመፅእ ናብቲ ሰብኣይ ማለት እዩ። እታ ብእውነት ናይ ብሓቂ ብቑዕ ሰብ ኢኻ ገለ ምስ በሎ ተሓጒስካ ኢልዎ። በቲ ዝረኣኻዮስ ብጣዕሚ ተደኒቕካ፣ ብጣዕሚ እምበር ሕጉስ ልዕሊ መጠን ገለ ይብሎ። ተን ንጣብ ዘይቲ ግን ተሓዋዊሰን ኢልዎ፣ ተሓዋዊሰን እየን ንዑ እንዳረኣየ ኣቕሊቡ ከምዚ ኢለ። ሕጂ ወዲያው ሽዓ ንሽዑ ማለት እዩ እታ ገፁ ክዝምት ኢላ ከሰል ተኸዲኑ ማለት እዩ። ሕጂ እንታይ ኢልዎ፣ እዚኣ እያ እታ ምኽርስ፣ እዚኣ እያ እታ ትገብራ ንስኻ እታ ዋና ሓጎስ ምሽጥርስ እዚኣ እያ። እታ ንስኻ ትገብራ ምኽሪ ነቦኻ ትነግሮ እውን እዚኣ እያ። ሓደ ሰብ ሕጉስ ኮይኑ ክቕፅል እንድሕር ኮይኑ እቲ ቀዲሙ ዘለዎ ነገር ኣጥቢቑ እንተሒዙ እሞ ካሊእ ነገር እንተኣልሹ እዩ። ተረዲእካ ድዩ? ንስኻ ሕጂ ሕጉስ ኮይንካ ነርካ፣ ሽዑ ንሽዑ ግን ገፅካ ድማ በቲ ሓደ ወገን ፀልሚቱ። ንምንታይ? ነተን መጀመርያ ዝነበረ ሓሙሽተ ንጣብ ዘይቲ ብኣግባቡ ሒዝካ ነታ ገዛ እውን ርኢኻ መፂኻ ተትኸውን ክልተ ነገር ኢኻ ኣሳኺዕካ ዘላ፣ ሕጉስ ምኾንካ እዩ። ስለዚ ንሕና እቲ ዘለና ነገር እንተሒዝናዮ፣ ንኣብነት ከምዚ ሰባት ኮፍ ኢልና ክንዛረብ ከለና እዚ ስራሕ ከም ትሪኦ ብባህሪኡ ኮፍ ምባል ሕማም ከም ዘይኮነ፣ ድኻም ከም ዘየብሉ፣ ክትዛረብ ከለኻ ታዕ ከም ዘይትብል፣ መብራህቲ ኣብ ቅድሜኻ ከም ዘየለ፣ ዓይንኻ ነቲ ቪድዮታት ንምእካብ ግዜ ከም ዘይውደልካ፣ ከም ዘይጠሚ፣ ከም ዘይፀምእ ሓቅነቱ ንምርግጋፅ ላዕሊ ታሕቲ ከም ዘይትብል ከምኡ እዩ ዝመስሎም፣ ሓቀይ ዶ? ግን እቲ ዘሎ ተቐቢልካ ተሓጒስካ ኢኻ ትሰርሖ ዝግበአካ በቃ። ምክንያቱ ክሳብ ሓድሽ ትፈትዎ ትረክብ ነቲ ትሰርሖ ዘለካ ፍተዎ ዝበሃል ኣበሃል ኣሎ። እዚኦም ክገብሩ ዘለዎም ሰባት ኣሕዋትና ካባና ንእሽለይ ምኽሪ እዩ፣ ናይ ንእሽተይ ምኽሪ፣ ንእሽተይ ግን ምኽሪ ሓውካ ብደውካ እኮ እዩ። ምኽሪ ሓውካ ብደውካ ቆበብላ። ቆበብላ ሰበብላ እያ። ናይ ዚኣ እውን ሕጂ ምናልባት ሓቂ ክኸውን ይኽእል፣ ሓሶት ክኸውን ይኽእል፣ ኣይፍለጥን። እስኪ እዛ ሓፍትና ተዛሪባቶ ካብ ዝነበረት ንስማዓዮ። እሺ። ብእውነት ንብዓት መፂኒ። Dankjewel. Dat is zo lief. ኣብ ቅድሚ ኣምላኽ ትፈልጢ ከምዚ kijk, weet je wat het is? Wij proberen altijd ከምዚ ኣብቲ ቀረባ ኩሉ ግዜ በቃ ዓቕምና ኢና ንፍትን ኣብ ህይወት ገለ፣ ግን ኣነ በቃ ከምዚ ኣይፈቱን እየ። እቲ ናትካ ህይወት ረሲዕካ ካልእ ሰብ ምዃን ብጣዕሚ ካብ ዝፀልኦ ባህርያት እዩ። በቃ ኢቭን ኣብ ዝዓበኻ ዕበ በቃ ምሽ ኣለዉ ኣብዚ ዓዲ መፂኦም ሂወቶም ረሲዖም ከም ኣብ ካልእ ዓዲ ዝዓበዩ ገይሮም ነብሶም ፕሪተንድ ዝገብሩ ገለ ኣይፈትን እየ። በቃ I just በቃ ከማን ምሻ ነስኻ መሲልካ ምኻድ ክፈቱ መዓት እየ ሂወተይ ሓቂ ዘረባ ማለት እዩ። ከም ትብልዮ ዘለኺ ኣነ ከዓ እሱ ምርኣኽ ስለ ዝረኣኽዮ ገለ ከዓስ ብጣዕሚ I don't know በቃ ብጣዕሚ ደስ ዝብል እዩ። ንስኽስ መተዓቢተይ ሓፍቲ ኢኺ ገለ ኣነ ሕጉስቲ እያ ርኢኻያ ዶ? ካብቲ ዝሃብዋ ሓሳባት ካብቲ ትህቦ ዘላ ሓሳባት እሲ ብጣዕሚ ሕጉስቲ ሰብ ምዃና እዩ ዘንፀባርቕ ማለት እዩ። ሓደ ነገር እንታይ ይዕዘብ መሲልካ ኣነ ሰባት ቶሎ ቶሎ ይዛረቡ እንድሕር ኮይኖም ናይ ሳይኮሎጂ ኣበሃላ እዩ። ቶሎ ቶሎ ዝዛረቡ ሰባት ምስጢር የምልቑ እዮም ይበሃል። ተረዲእካ ድዩ? ብዙሕ ዝዛረብ ተኮይኑ ምስጢር የውፅእ እዩ። ብዙሕ ዝዛረብ ቶሎ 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 ዝዛረብ ተኮይኑ ውሽጡ ጭንቀት ኣለዎ ማለት እዩ። ታዊኹ ዝዛረበካ ሰብ ተኮይኑ ነቶም ቃላት ደሊቨር ገብሮም ከሎ ርግዓት ዘይብሉ ህድእ ኢሉ ዘይዛረቦም እንተኮይኑ ብስሩ እንታ ልቢ እውን ውቅዒት ወሲኻላ ማለት እዩ። ጥንቃቐ ክገብር ይግብኦ ማለት እዩ። ውሽጡ ጭንቀት ኣለዎ ማለት እዩ። ንካልኦት ሰባት እውን ክሕብረሎም ዝደለኹ እዩ። ቶሎ ቶሎ ዝዛረብ ሰብ እውን ምስጢር የውፅእ እዩ ይበሃል። ብዙሕ ዝዛረብ ማለት እዩ። ማለት ብዙሕ ዝዛረብ ብዙሕን ቶሎ ቶሎ ኢሉ ተይሓሰቦ ዝዛረብ ስለ ዝኾነ እንታይ ይበሃል እንታይ ይበሃል እንተይፈለጠ ዋይ እዛ መልሓሰይስ ብኻ እንተዝሓይካ ዝብል ማለት እዩ። ከምኡ እውን ኣሎ። ሕጂ እዛ ሓፍትና ሓደ ነገር ንእግረ መንገዳ እንታይ ተዛሪባ መሲልካ ፕሪተንድ ዝገብሩ ሰባት ከም ትፀልእ፣ ፕሪተንድ ዝገብሩ ማለት ዘምስሉ ሰባት መምሰልቲ ሰባት ከም ትፀልእ። እዚ ፕሪተንሽን ሓደ ሓደ ግዜ ናይ ብሓቂ እንድሕር ደኣ ኮይኑ ደረቕ ኮይንካ ከም ዕንጨቲ ኣይትወፆን ኢኻ። ኣይትወፆን ኢኻ። ኮንፊሽየስ ይመስለኒ ካብቶም ፈላስፋታት ቀደም ናይ ፍልስፍና መፅሓፍ የንብብ ነይረ ኣነ። ሕጂ ሓንቲ ኦምሲ ነቶም ተምሃሮ ናቱ ኮንፊሽየስ ኣይኮነን ግን ወይ ኦሾ ወይ ዝኾነ ኣብኡ ወይ ኮንፊሽየስ ናይ ቻይና ፈላስፋ እዩ ወይ ድማ ኦሾ እዩ ካብ ህንዲ፣ ዝሮ ዝሮ ናይ ኤዥያ ፈላስፋ እዩ። ነቶም ተምሃሮ እሲ ታፍቲኣ ኔቶ ኦምሲ ንምንታይ ከም ዘይተቆረፀ እስከድኩም ጠይቕዋ ኢሉ። ሓንቲ ኦም እያ ተሪፋ ኩሉ እድቢ ደቢሎም እቶም ዝቆርፁ ነበሩ ማለት እዩ። ሕጂ እዞም ተምሃሮ ኣንታ እዚ መምህርና ሲዕሹ ደለሎም ሎምስ ሓደ ሓደ ግዜ እቲ ፍልስፍና እኮ ሕማቅ እዩ። ከመይ ጌርና ክንፈልጣ ከመይ ኢላ ከም ዘይተቆረፀት ደኣ ኦም ኦም ደይዛረብ እዩ ከይድኩም ስምዕዋ ኢልዎም። ሕጂ ውዒሎም ምንም ኦም ዝዛረቦ ነገር የብሉን፣ ምንም ዝሰምዕዎ ተኣምር የለን። ድሓር ምሸት መፂኦም ኣይፈለጥናን ኢሎሞ። ኣመና ቅንዕቲ ስለ ዘይኮነት እያ ኢልዎም። ስለ ዘይቀንዕት እያ ዘይተቆረፀት ኢልዎም። ሕጂ ኣብዚ ዓለም እዚ ክንነብር ከለና ሓደ ሓደ ግዜ ተባሂሉ እዩ ከም ርግቢ የዋሃት ኩኑ ከም ተመን ከም ተመን ጥበበኛታት ኩኑ። ጥበበኛታት ኩኑ። ጉርሒ እውን ክህልወና ክእል ኣለዎ ሓደ ሓደ ግዜ ተረዲእካ ድዩ? ኩሉ ግዜ ቅኑዓት ኮይና እንተኸይድና ምስቲ ሓቃዊ ዓለም ዘሎ ነገር ስለ ዘይንሰማማዕ ኣይንሰማማዕን እኮ ምስቶም ብሓቂ ዝዛረቡ። ማለት ኩሉ ግዜ ተበዳሊ ትኸውን ኢኻ። ተበዳልቲ ኢና ንኸውን። ምክንያቱ ዓለም ብበዳልን ብተበዳልን እያ። ብተበዳልን እያ ዘላ። ክልቲኦም ኣለዉ እዮም። ስለዚ ሓደ ሓደ ግዜ ጎራሓት ክንከውን ትፅቢት ይግበረና እዩ። መፅሓፍ እኮ ዝፀሓፈልና እዩ መፅሓፍ ቅዱስ። ዓሻ ኣይኮንና፣ ዓያሹ ኣይኮንና ክንከውን ዘለና። ኩሉ ማለት ተገሪህና ንሰባት ምስጢር ተዛሪብናዮም ከቃልዑልና ይኽእሉ እዮም። ዳሕራይ ከዓ ንሕና ናብ ነስሓ ንኣቱ ናብ ከምዚ ዓይነት ወግዕታት። ስለዚ ግን ከምኡ ኮይኑ እናሃለዎ ግን እቲ ውሽጥና ዘሎ ነገር ግን ምስ ሰባት ሸር ክንገብር ግን ኣለና። ኪንዮቲ ምስጢራት ወፃእ ዘሎ ዋላ እቲ ምስጢራት እውን እንተኾነ ሓደ ሓደ ግዜ በይንኻ ተሒዝካዮ ቶክሲክ። ጉርሒ ብክልተ ነገር እዩ ዝግለፅ። ማለት ክብድለካ ንዝመፀ ክትከላኸለሉ። ክትከላኸለሉ። እወ። ጉርሒ ከዓ ሜስካ ንምብዳል እንዲ እቲ ምብዳል ግደፎ። እቲ ንምብዳል ድማ እንታይ ክጠቕመና ኮይኑ ኣይነውግዕ ኣይንመክርን ኢና ዝጉዳይ። እቲ ክብድለካ ዝመፀ ግን እትፈልጠሉን መሚኻ ንህይወት ሕማቅ ካብ ፅቡቅ ዕረ ካብ መዓር ትፈልየሉ እዩ። እቲ ሓደ እቲ ጥበብ እዩ እቲ እግረ መንገዱ ማለት እዩ። እዚ ተፃሒፉልና እዩ። እቲ ጉርሒ እውን እኮ ብስርቶም ወለድና ክትርጉሞ ከለዉ እቲ ማይ ኣይህ ዝበሃል ኣሎ። ክፈስስ ከሎ እቲ ማይ ኣይህ ክዘንብ ከሎ ማለት እዩ። ተመን ሕጂ ብብልሓት ዘምፅዎ ሲ ተመንስ ምስ ርግቢት ሓቢሩ እዩ። እቶም እንስሳት ብሓንሳብ ኣብ ናይ ኖህ መርከብ ኣትዮም ነይሮም እዮም ዝብሉ። ሕጂ ሽዑ እያ ናብ ኣፉ እንቋቑሖ ኣጫጭሓ ይብሉ። እንቋቑሖ ኣውዲቓ ማለት እዩ። ሕጂ ንሱ ተበሊዕዋ ኖህ ክቐትሎ እዩ። ሱቕ ተይሉ ከዓ ነንሕድሕዶም። እወ ንሳ ብየውህነት እያ ኣፉ እንቋቑሖ ኣውዲቓ ዘላ። ንሱ ከዓ ብጉርሑ እዩ ኖህ ከም ዝቐትሎ ፈሊጡ እዩ ዘይበልዓ ዘሎ። ተቐቢልዋ ሱቕ። ስለዚ እዚኣ ተነብር እያ እዩ። እዚኣ ክልቲአንስ ፅቡቃት እየን። ዋላ እቲ ኣብቲ ኣፈ ታሪክ ናይ ወለድና ንረኽቦ ነገር እዩ ማለት እዩ። ሶ ብብልሒ ክኸውን ኣለዎ እዩ። ምስ ሰባት ምርድዳእ እንተዘይተረዳዲእኻ ኣብ ውሽጥኻ ዲቶክሲፋይ ይገብር ንኣእምሮ። እወ፣ ልክዕ። ኣእምሮ እውን እንተተዛሪብካ እዩ ዲቶክሲፋይ ዝገብር ሓሳባቱ ማለት እዩ። ሕማቓት ሓሳባት ኣብ ኣእምሮኻ እንድሕር ደኣ ዝመላለሱ ኮይኖም ሰይጣን ወርክሾፕ ገይሩካ ኣሎ ማለት እዩ። ሓደጋ እዩ እዚ። ሶ ንጥንቀቐሉ ዝግባእ ዝንብሎ እዩ። ዴዚ። ዴዚ እና ኣሌክስ። ኣሞራ ሰማይ ኣሌክስ። ኣሌክስ። ቺት ገይሩ እያ ትብለና። ቺት ገይሩ እያ ትብል። ሕሾት ከም ምዃኑ እዩ። ሕሶት ከም ዝኾነ ግን ተዛሪቡ ኣሎ። እወ። ተዛሪቡ ኣሎ። እወ፣ ወፂኡ ርእየ ኣለኹ። ወፂኡ ኣሎ። ብዝኾነ እዚኣ ሕጂ እንታይ ድያ? ጥዕይቲ ኣይኮነት እንታ ቆልዓ። እታ ሰበይቲ ማለት እየ። ግን እንታይ እያ ትብል? ቺት ገይሩ፣ ከምዚ ገይሩ፣ በቃ ናትካ ፍቕሪ ንወለዳ ከምዚ ገይሩ ነታ ኣዲኣ ሪኢኻዮ ኢኻ። ኣይትምርዓውየን ኢኺ ገለ ኢላታ ነይራ እያ። ቺት ገይሩ ከም ምዃኑ እያ ትዛረብ ማለት እዩ። ኣነ መን ይፈትዎ ድዮ መሲልካ? ብርግፅ ሰብ ይጋገ፣ ክሰሓት፣ ክእረም ገለ ይኽእል እዩ። ነናይ ባዕሉ ምኽሪ ኣለዎ። ምኽሪ ካብ ዲቁ ግን ይፈቱ እየ ኣነ ኩሉ ግዜ ማለት እዩ። ብጣዕሚ በሊሕ እዩ። ባይ ዘ ወይ ዲቁ ዲያቆን ኣይኮነን። ዶ? ኣይኮነን። ማለት ስኢሉ። ኣነ ዲያቆን ኣይኮንኩ፣ ደፍተራ ኣይኮንኩ፣ ቀሺ ኣይኮንኩ። ናይ እግዚኣብሔር ሰብ እዩ ስኢሉ። ናይ እግዚኣብሔር ሰብ እዩ። ብጣዕሚ ፅቡቕ፣ ብጣዕሚ ፅቡቕ እዩ። ማለት ተመሊሱ ካብቲ ህልወሳ ንሕና ነውግዖ ዘለና ህልወሳ፣ ናትና ሕጂ ህልወሳ ክኸውን ይኽእል እዩ። ብዙሓት ሰባት ናይዚ ንእሽትለይ ናይ ምስማዕ ክእለት ኣለዎም። ንምንታይ ይሰምዕዎ እንተ ደኣ ኢልካ፣ ብጣዕሚ ኣዝዩ ቅኑዕ ዝኾነ ሓሳብ ስለ ዘቕርብ ማለት እዩ። ተስፋ ቆሪጹካ ክኸውን ይኽእል እዩ። Don't give up። ኢድካሲ ኣይትሃብ። ንጽቡቕ እንዳነገርካ ከለኻ ግን ንስኻ እዚ እኮ ወዲ ኣፈወርቂ ትበሃል ወድኻ ከይተረፈ መሕደሪ ክረክብ ኣለዎ። መውስቡ ዝበለጸ ክኸውን ኣለዎ። ሕጂ ኣነ ትማሊ እንታይ ኢልካ ካልእ እንታይ ኢሎም ዘገድሰኒ ኣይኮነን። ኣነ ዋላ ሞኒካ እውን ተተኣቱ ደስ ምበለኒ ነይሩ። መጺኣ ክትዛረብ ከም ኣሕዋታ ኮይና ክትመዓዓድ ደስ እዩ ዝብለና እምበር እሞ ህይወትና ሙሉ እንዳተናቆትና ከምኡ ኢልና ዶ ክንነብር ኢና? ከማን ናብቲ ፍቕሪ እሞ ንመለስ። ሽዑ ዝፈላልየና ነገር ተሃልዩ ኣነ ንስኸን ሞኒካ እዚኣ ኣይንሰማማዕን በዚ እንተገደፍና ይሕሸና ኢልና ዘይንገድፎ እንታይ ዶ ኣለና እዩ? ገገዛና ኮይና ንድቅስ ዘለና። ሰስራሕና ኢና እኮ ሰሪሕና ንውዕል ዘለና። እቲ መልሓስ ግን ሓንቲ መዓልቲ ተወፂኣ እንታይ መስለኩም? ሲራክ ክፅሕፍ ከሎ እንታይ ኢሉ? ቁልዒ እፍ እንተበልካያ ሃገር ተቃፅል፣ ጥፍ ተበልካያ ጥፍ እዩ ዝብል። ቁልዒ ማለት ጥር ኢላ ትኸይድ ሓዊ ማለት እዩ። እፍ ተልካያ ሓሰር ተቃፅሎ ትኽእል እያ። ጥፍ ተልካያ ግን በቃ ሰላም እያ። መልሓስኩም እያ። ሕጂ በዚ ስለ ዝኾነ ኣፌ ሓወይ ኣነ ካባኻ ብሁል እዩ፣ ብሁል እዩ። ብምስላ ወለድና ምሱል እዩ። ተመሲሉ ዝሓደረ እዩ ባይዘ። ብዝኾነ መልሓስስ እያ ኣብ ፅኑዕ ሰፊራ ንርእሲ ተስብራ እዮም ዝብሉ። ተረዲእካ ድዩ? መልሓስ ማለት ኣብ ውሽጢ ደሓና በቲ ስኩል ዝበሃል በቲ ባዮሎጂ ስኩል እዩ ዝበሃል እዚ። እቲ ኣብዚ እኒሄ ሽክና ርእሲ። ሽክና ርእሲ። እወ። እዚ ፅኑዕ ዓፅሚ እዩ። ደሓና ምንጋጋ፣ ስኒ፣ ገለ ዝበሃሉ ኣካላት ሲ ነቶም ሰንሲቲቭ ዝበሃሉ ናይ ክፋላት ናይ ሰውነትና ከቢቦም እዮም ዝርከቡ። ኣብዚ እውን ሪብ ኬጅስ ኣለዉ። ኣብቶም በዓል ሳምባ ገለገለ ዝሓዙ። ባዮሎጂ ክነንብብ ኣነ ሲ ኢለ የንብብ ሕልፍ ሕልፍ ክብል። ፈጣሪ ክጣበብ ከሎ በቃ ረእዮ። እዚ እቲ ጥበብ። ዛት ማች። ዲኮድ ዘይግበር ጥበብ እዩ ውሽጥና ሓዲሩ ዘሎ። ማለት ሓደ ሰብ ሲ እንታይ እዩ ገይሩ ሰሪሕና፣ ንምንታይ ሰሪሕና ገለ ኢሉስ ዲኮድ ክገብሮ ዘይኽእል ዓሚቕ ማለት ብጣዕሚ ብጣዕሚ ሰንሲቲቭ ዝበሃል እሞ ከዓ ዋላ ካብቲ ኣገዳሲ ዝበሃል እንታይ ይበሃል እዚ ሓንጎል እዩ ወደ። ካብቲ DNA ናይ ወዲ ሰብ እንዳሰማዕኹ እናሃለኹ 3 ፐርሰንት ጥራሕ። 3 ፐርሰንት ማለት ብጣዕሚ ውሑድ እዩ ዝፍለጥ ማለት እዩ። እቲ ዝተረፈ ጃንክ DNA ዝበሃል እዩ 97። እንታይ ሒዙ ከም ዘሎ እንታይ ይገብር ከም ምዃኑ ወይ ከነ ይፍለጥ ኢሎም። ሕጂ ተኣምራት ኣብዚ እዩ። እቲ ተኣምራት ኣብዚ እዩ። ብሜታፊዚክስ ብገለ ብገለ ዝኸዱ ሰባት ብዙሓት ገለ ከንብቡ ክዛረቡ ንሰምዕ እንተለኹ ፖድካስታት ይከታተል ገለ ይከታተል እየ። 97 ሚእታዊ ኣብ ውሽጥኻ ዘሎ ተኣምር እዩ። ሚስጥር እዩ። ሚስጥር እዩ። ሚስጥር እዩ፣ ሚስጥር እዩ። ቦታ ዓድና ከዓ ማለት እዩ። ሚስጥርን ሚስጥርን ሰንታ ወዲ ተቀራራብ ከዓ ትቃል። ካባና እዮም ወሲዶማ። ካባና እዮም ወሲዶማ መስለኒ። እታ ምስጢር ትብል ሲ ሚስትሪ ዝብልዋስ ካባና እዮም ወሲዶማ። እታ መንክር መደነቂ ተወግርም እዩ። እና ዲቁ ብጣዕሚ ደስ በሃሊ እዩ። ሰብ ከምዚ እዩ ተፈጢሩ። በሊሕ እዩ፣ ምሁር እዩ። ምሁር እዩ። ምሁር ማለት ከዓ ኢልና ኢና ሸያብ ናይ ትፀውዕ ለባም ፀውዕ እዩ። ክሓስብ ብዝግባእ ክሓስብ ዝኽእል ብግባእ ክሓስብ ዝኽእል ሰብ እዩ ማለት እዩ። ብጣዕሚ ኣድኒቕና የኽብረልና ኢና ኢልና እቲ ምኽሪ። ከምዚ ይኹን ንተሓላለ እዩ። ኣሕዋት ተኾይና ንተሓላለ። ናይ ብሓቂ ሕውነት ይስምዐና እንተኾይኑ፣ እቲ ሕውነትና ይሕስበና እንተኾይኑ ንተሓላለ። ኣብ ሓደ ወንበር ኮፍ ኢልና ንምዝራብ ክንረዳዳእ ኣለና። ክንረዳዳእ ክንክእል ኣለና። ሕጂ ንኣብነት ሓሳብ ሸር ክንገብር ኣለና። ተመሳሳሊ እኮ ሕጂ ኣነ ንስኻ ዓብይን ንእሽለይና። ዓብይን ንእሽለይን መብዛሕትኡ ግዜ ክላእ ትንእሽለይ ሓው ዝዛረቦ ቁም ነገር ኢሉ ይሓስብ። እቲ ከዓ ዝዛረቦ ከዓ ኦልድ ኢሉ እዩ ዝሓስብ። ሕጂ እቲ ሓሳብ ኣብኡ እኮ እዩ ኣብኡ እኮ እዩ ፀገም። ኣብኡ እኮ እዩ እቲ ፀገም። ሕጂ ችግር ዝመፅእ። ዘይምስምማዕ ዝህሉ ሽዑ እዩ። ሽዑ እዩ ዝመፅእ። ሓሳባት ዋላ ዲፈረንስ ክህልዎም ይኽእል። ጠቃሚ ጎነ ይሰኣኖም ኢልካ እንተሰሚዕካዮም ናይ ብሓቂ ከዓ ጠቐምቲ እዮም። ዲቁ ይዛረቦም፣ ባባ ጃብር ይዛረቦም ሲ እቲ ተዛራቢ መሰረተ ይገብርን ሓደ ሓደ ግዜ እቲ ሚድያ መሰረተ ይገብርን እቲ ሜሴጅ ባይዞ እቲ ሜሴንጀር ንባዕሉ ሓደ ሓደ ግዜ ዘይክፈልጥ ክዛረብ ይኽእል እዩ። መብዛሕትኡ ያው መብዛሕትኡ ዝጋገ ሕጂ መን ድዩ? ባባ ጃብር እዩ ምሽ? ኣፈወርቂ እዩ ተሳሒቱ ዝፃረፍ ዋላ ኣብቲ ቲክቶክ ዝኾነ ዝጋገው። ይፃረፍ በቃ ዓሌት ፈልዩ ይፃረፍ። ዝነኣሰ ግን ካብኡ መን እዩ ዘኒአ ሕጂ? ዲቁ እዩ። ዲቁ እዩ። ዲቁ ከፍ ኣቢሉ ይመኽሮ ኣሎ። ይመኽሮ ኣሎ፣ ይሰምዕካ ኣሎ። ሎማዓንቲ ምናልባት እዚ ትተላኸሉ ሰብ ክኸውን ይኽእል። ዝቕይሮ ሰብ ምናልባት ዝቕይሮ ሰብ ክኸውን ይኽእል እዩ ማለት እዩ። ንዑ እዩ ሕጂ እዚ እንታይ ይብለና ኣሎ መሲልካ? ቃልሲ ማለት እቶም ዝቃለሱ እንተጠፊኦም ጠጠው ዝብል ክኸውን የብሉን እዩ። ክኸውን የብሉን፣ ክቕፅል ኣለዎ። ኣነ ዕላማ ናይ ጆን ብላክ ጥራይ እየ ዝሕዘሉ ክሳብ ዝወፅእ። ሰብኣይ እዩ፣ ኣነ ከዓ ሰብኣይ ስለ ዝኾንኩ ናይ ዕላማ ጆን ብላክ ገጥ ኣቢለ እየ ዘፅንሓሉ። ዋዜማ እንተተኣሲሩ ዕላማ ናይ ዋዜማ ኢኻ ተፅንሓሉ። ቻፕ እንተተኣሲሩ ዕላማ ናይ ቻፕ ኢኻ ትሕልወሉ። ኣብ ዝተፈላለየ መድረኻት ብዙሓት ሰባት ክእሰሩ እዮም። እታ ሓንቲ ንሕና ክንገብራ ንኽእል ከም መንእሰያት ቃልሲ ዝገደፉልካ ምውሓስ ጥራይ፣ ካልእ ወላ ሓንቲ የለን። At some point ኣብ ገለ ዝገደፍዎ መድረኽ ሓፍ ኣቢልካ ንቕድሚት ደፊእካ ትጽንሕ። ንሶም መጺኦም ሕውስ ክብሉኻ እዮም። ዘይክሕወሱ ክኸውን ይኽእሉ እዮም። ምክንያቱ ኣብ መንጎና ዘይክሕወሱ እውን ይኽእሉ እዮም። ዋላ ወፂኦም። ስለ ዝሞቱ ቃልሲ ይገደፍናዮም። ሰብ ስለ ዝተኣሰረ ቃልሲ ይገደፍናዮም። ብሕጂ እውን ዘጋጠመ ከጋጥም ስለ ዝኽእል we are ready። ንኹሉ ነገር ድልዋት ኢና። ቃልሲ ክርዳእና ክኽእል ኣለዎ። ጥዑም ኣይኮነን። By the way ኣሰር ዝበሃል ነገር ኣነ ኣሰር ወለዱ፣ ቃልሲ ወለዱ፣ ኣሰር ናይ ወለዱ፣ ወለዱ እንታይ ከም ዝነበሩ ፈሊጡ ሓደ ሰብ ከይዱ ገለ እንትበሃል ተሎ ሓያልን ረዚንን መልእኽቲ ምዃኑ እየ ተዓዚበ ተረዲኤ። እታ ዘላ ህይወተይ እታ ክሳብ ሕጂ ዘለኹላ ማለት እዩ። ንጥበብ ይበላ ንውድቀት፣ ንሕመቕ ይበላ ንስንፍና ኣይፈለጥኩዋን። ግን ሓንቲ እንታይ ይዕዘብ መሲልካ? ነቦኻ ጠይቆ ክነግረካ እዩ ዝብል ኣሎ መፅሓፍ ቅዱስ። እንታይ ምዃኑ ንስኻ ሕጂ ኣይትፈልጥን። ማለት ካብ ኣቦኻ ትረኽቦ ተመክሮ ብዙሕ እዩ ማለት እቲ ሜሞሪ ንሱ እዩ ሒዝዎ ዘሎ። እቲ ዝሓለፍካዮ ብድሕሪ ኢኻ ንስኻ ተወሊድካ። ሕጂ እቲ ግልባጥ ኮይኑ እቲ ቆልዓ ሎሚ ፀገም እንዳብፃሕና እምበር ነቶም ወለድና ክንሓቶም ከለና ዝነግሩኻ ነገር ከምቲ እምበዋ ዝበሃል ነይሩ ደራሲ ኣብ ምዕራብ ኣፍሪካ እዩ ነይሩ። ምዕራብ ኣፍሪካ ማለት ኣብዞም ሴኔጋል ግዛዕ ዘለዎ ዓዲ ማለት እዩ። ሕጂ ሓደ ኣፍሪካዊ ሽማግለ ሞይቱ ማለት፣ ዓብዪ ሰብኣይ ሞይቱ ማለት ቤት መፅሓፍ ተቃፂሉ ማለት እዩ፣ ላይብረሪ ተቃፂሉ ማለት እዩ ይብል ነይሩ። ሕጂ ኣቦኻ ብዙሕ ነገር ስለ ዝሓዘ ነቦታትና ኢና ንሕና ንሓቶም ዶ ተኣሰር እውን ካብኦም ኢኻ ትስዕብ። ስለዚ ኣሰር ተቃላሳይ ጥራሕ ዘይኮነስ ማለት ምክንያቱ ኣጋጣሚ ብንእሱ ናይ 20 ናይ 30 ዓመት ተመክሮ ኣሎ። ውህሉል ልምዲ ካባኻ ይበልፅ እዩ። ይበልፅ። እወ፣ ስይበት ንክበፅሕ ዝገበሮ ነገር ትዕግስቲ እዩ። እቲ ትዕግስቲ ንሱ ተዘይተማሂርካ ንስኻ ክትስይበ ይትኽእል። ክሳብ ስይበት ዘይበፅሓ ቁርፅ የብለካ። ህይወት ከቢድ እዩ። ስለዚ ይብል እዩ እቲ መፅሓፍ ምሳሌ ዝበሃል ሕጂ ደስ ዝብለካ ናይ መናእሰይ መመኪሒኦም ደረት ኣፍ ልቦም እዩ፣ ጉብዝንኦም እዩ ይብል። ንኣረጋውያን ከዓ ሽበቶም እዩ። ሽበት መመኪሒት እያ ንኣረጋውያን። ናብዚኣስ መን ይበፅሓ እዩ? ኣነ ኣብዚኣ በፂሐ ዘለኹ እኮ። ስቕ ኢለ ኣይኮንኩን፣ ስቕ ኢለ ኣይኮንኩን፣ ክንደይ ሕሊፈ እየ እዩ ትትርጉም። ቀሊል ኣይኮነን። ፅቡቕ እዩ። ምስ ኣሕዋትካ ክትሰሓሓብ ኢኻ፣ ምስ ዓርክኻ ክትበኣስ ኢኻ፣ ሰበይትኻ ኩን ሰብኣይኪ ክትበኣስ ኢኻ። ከምኡ እዩ በቃ። ሕጂ እታ መጀመርያ ክትብገስ ኮለኻ ክትቃለስ ኮለኻስ እንታይ እዩ ኣበጊስካ? ኣብ ኤርትራ ዘሎ ስርዓት ክእለ ኣለዎ ኢልካ እንድሕር ተበጊስካ ዋይ ደው ኢልካ ሕጂ ቀጽል። እስኪ እንቋዕ ሓጎሰኩም፣ እንቋዕ ሓጎሰና። ደገፍቲ ህግደፍ እንታይ እዮም? ሕጂ እንታይ እዩ ዘሎ ኣብቲ ወግዒ እዚ መሲልካ? እንቋዕ ሓጎሰና ዘብል ነዞም ተቃወምቲ እዩ። ኣነ እኳ ሰብ ተጠሪዙ ተባሪሩ እያ እንትበሃል ተሎ ሓቂ ክነግረካ ማለት እዩ። ፅቡቅ ኣይኮነን። ሰልጠነ እንዲ ሓቂ ይዛረቦ ዘሎ። ኣነ ናይ ሰልጠነ ሓሳባቱ ይድግፈሉ እየ። ብዙሓት ሓሳባቱ ማለት እዩ። ማለት ካብ ቆልዕንኡ ተበጊሰ ርኤ ካብቲ ዝገብሮ ሓቅነት ገለ ተበጊሰ ማለት እዩ። To tell you frankly ደጋፊ ህግደፍ ይኹን እዚ ናይ ምልምማፅ ጉዳይ ኣይኮነን። ደጋፊ ህግደፍ ይኹን ደጋፊ ዝኾነ ይኹን ብዘየገድስ ሕማቕ ኣይምነየሉን ኣነ። ኣብ ዓርስኻ ክበፅሕ ዘይትደልዮ ኣብ ካልኦት ሰባት ኣይተብፅሕ እዩ። ካልእ ሰባት ኣይተብፅሕ ዝበሃል ናይ እወ፣ እቲ ሓሳብና እውን፣ እቲ ሓሳብና ኣነ ክንካታዕ ተኮይና ምስ ቀተልናዮም ክንካታዕ ኢሎም ዝማጎቱ ሰባት ወይ ከዓ ቀቲልና ምስ ኣጥፋእናዮም ሲ ድሕሪኡ ኣነ ክንረዳዳእ ኢና ኢሎም ዝሓሰብኩም ናብቲ ናሃትካ ሓሳብ ንክመፁ ክተረድኦም ክትክእል እኒኤካ እምበር ብህይወቶም ክፀንሑ ኣለዎም። ናብቲ ሓሳብካ ክሳብ ዝመፁ እኮ ብሂወት ዝፀንሑ ኣለዉ። ተምሊጦም ደኣ። እንተሞይቶም። ወይ ኣነ እንተኸይደ ወይ ንሶም እንተኸይዶም እኮ ክትዕ ዝበሃል የለን። ኣዕሪፉ እኮ እዮም ዝብሉ ወለድና፣ ዓሪፉ እዩ፣ ዓሪፉ ይበሃል። እንተ ዓሪፎም ደ ዓሪፎም ደ። ኣብ ክንዲ ሞይቱ ዓሪፉ። የዕሪፉ። ኣዕሪፉ እዩ። የዕሪፉ ማለት ካብዚ ኩለይ ሃለክለክ፣ ካብዚ ኩለይ ውፃእ ደይብ እዩ። By the way፣ ካብዚ ATM የለ ገለ የለ ማለት እዩ። በዚ ናይ ሎሚ፣ በቲ ናይ ቀደም ከዓ ከርፈስ የለ ማሕረስ የለ እዩ። ሕጂ ክሳብ ኣዕሪፉ ዝብሉና ወለድና ክኸውን ዘለዎ ነገር ምክእኣል ኣሎ። ምክእኣል። ኣብቲ ፅቡቕ ቦታ እንተኮይኖም ከ እዮም ሓሳብካ ክሰምዑካ ዝኽእሉ እምበር፣ እንታይ ዝብል ነይሩ መሲልካ ናይ ሱዳን ሳልቫኪር ሓደ ግዜ እናሰማዕና ነርና ሲ፣ ንዝጠመየ ሰብ ብዛዕባ ሲካ ዲሞክራሲ ወሎ ብዛዕባ ዝኾነ ነገር ሲካ ንግር ተትውዕል ንግር ተትሓድር ኣይሰምዐካን እዩ። ብዛዕባ ከብዱ ይሓስብ ኣሎ። ስለዚ ብዛዕባ ከብዱ እንድሕር ዝሓስብ ኮይኑ ሓደ ሰብ ናብቲ ከብዱ ክሓስበሉ ዘይኽእል ደረጃ ክተውርዶስ፣ ናብቲ ብከብዱ ክሓስበሉ ዝኽእል ደረጃ ክተውርዶ የብልካን። ብስሩ እውን ሓቅነት የብሉን ማለት እዩ። ከም ዓለም እውን ኣይቕበለካን እዩ ሽዑ። ዋላ ንስኻ ንምንታይ ወርቂ ዘይዛረብ? ክስደዱ ኣለዎም፣ ክፈናቐሉ ኣለዎም ኢልካ ገለ ምስ ከድካ፣ መቸስ ከይዶም ኣብኡ ኢንተርኔት ከ የብሎምን ገደደ ማለት እዩ። ስለዚ ናብ ኤርትራ እንተተጠሪዞም እዚኦም እዞም ባራዩ ዝብሎም ዘለና ኣብነት 138 ደገፍቲ። 34 38 ኢልዎም ዘሎ። ደገፍቲ እዚኦም ንዓዲ እንተተመሊሶም እንኳዕ ኣሐጎሰና ዘብል ኣይኮነን ብርግፅ። ብስሩ ኣይሰምዑንን እንደውም እንኳዕ ኣሐጎሰና ዘይኮነ ምናልባት ምስ ሳተላይት ኣለዎ እንተሰሚዖሞ ኣይፈልጥን ማለት እዩ። እኳ ደኣ ሰይሰምዑኻ ዝብለካ ሰልጥነ እዛ ጉዳይ እዚኣ ናተይ ንገረለይ። ስለዚ እንኳዕ ኣሐጎሰና ይበሃልን። ሰብ ኣብ ዘዘለዎ ኮይኑ ብዝተኻእለ ንወለዱ ዝኾነ ነገር ክገብረሎም እየ ኢሉ ዘይሓስብ ሰብ ኣይህሉን። እዞም 135 ዝብሎም ዘሎ ተፃርዮም ዘለዉ ሰባት ካብ ሕጊ ዝምልጥ የለን። Of course። ምናልባት እኮ ሕጂ እንታይ ይመስለካ? ካብቲ ዓዲ ወፂኦም ዘለዉ ካብ ኤርትራ ናብ ኖርወይ ዝወፅሉ ምክንያት ናይቲ ዓዶም ዘሎ ሓደ እቲ ኑሮ፣ እቲ መነባብሮ ዘይተመቸዎም ከይዶም ኣለዉ። ፍሉጥ እንድዩ። ኣብኡ ከይዶም ከዓ ናብ ዓዶም ክምለሱ ኣይከኣሉን። ምናልባት ሓደ ሓደ ግዜ ዝድግፍሉ ዘለዉ ምክንያት ብፅሕ ኢሎም ንክምለሱ እኳ ነታ ወለዶም ሪኦም ንክምለሱ ክድግፉ ክኽእሉ። እታ 2 ካብ 100 እዚኣ እያ ባይዘወይ። እታ 2 ካብ 100 ትኽፈል ዘላ፣ እታ ንዓድኻ ክትኣቱ ዘይትኽእል ተኮይንካ ወለድኻ ፈትዮም ኣይኮኑን። ፈትዮም ዘይኮኑ ይኽእሉ። እቲ ጥንካረ ናይ ብርጌድ ንሓመዱ እንድሕር ደኣ ኣብ ዝለዓለ ደረጃ እንድሕር በፂሑ ናብቲ ቃልሲ ንሱ ዘይሕወስሉ ምክንያት ኣይክህሉን። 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 ባይዘወይ ውፅኢት እናምፀ ብዝኸደ ቁፅሪ እናተፀንበሩ ክኸዱ ዝኽእሉ እዮም። ሎማዓንቲ ኣይተረድኦምን ማለት ፅባሕ ኣይርድኦምን ማለት ኣይኮነን። ገለገሊኦም ሕጂ እውን ተረዲኦም ክኾኑ ይኽእል እዩ። ቴዲ ፍራንክል ከም ዝበልካ ስለዚ ንሓደ ሰብ ፀሪፍካዮ ፀሪፍካዮ ይኮንካ ናባኻ ናብ ቃልሲ ትፅምሮ። ዳን ወዲ መምህር ንእግረ መንገድና ኣብዛ ሕጂ ሰዓት ዳን ወዲ መምህር ማህደር ፕሮዳክሽን ማለት እዩ። ቪድዮ እንተለቂቑ ኣነ ህርጉ እየ ዝብላ ይሪኦ እየ ማለት እዩ። ፈረስት ቪወር ኢኻ። እወ ፈረስት ቪወር እየ። ሕጂ ግን ፈረስት ቪወር ኣይኮንኩን እኒኹ፣ ምክንያቱ ሪኣክሽን ነይራትኒ ማለት እዩ። እንታይ እዩ ክትመሃረሉ ካብ ትኽእሎም ናርኣኸ ነርካ ፍሽለት። ፍሽለት እወ ናይ ቃልሲ ብርጌድ ንሓመዱ ንዓወት ክበፅሓሉ ዘይኽእል ኣንፈት። ከምኡ ድያ ትብል ነይራ? እወ እዚኣ ደንበ ተቃውሞ ሲ ንዓወት ክበፅሓሉ ካብ ዘይኽእል ኣንፈት ሓደ እዚ እዩ ምሽ? ሓደ እዚ እዩ። ሓደ እዚ እዩ። ፀላኢኻ ፀላኢ ኢልካ ትሓስቦ ፐርማነንት ፀላኢ ዝበሃል ነገር የለን፣ ካብ ሰይጣን ወፃኢ ቀዋሚ ፀላኢ የለን። ስለዚ ብትዕግስትን ብብልሓትን ምእላይ ክትጅምሩ ክትክእሉ ኣለኩም። እዚ ማለት እዩ። ይርደእካ ሓሳብካ ኣይርደእካ እንተኢልካ ገዲፍካ ኢኻ ትኸድ። እዚ እምበር ሓደ መዓልቲ ክርድኦ ሓደ መዓልቲ ክርድኦ ሓደ መዓልቲ ክርድኦ እዩ። እወ ተዘይተረዲእዎ እውን ግን ዕንቅፋት ኣይኮነካ። ምክንያቱ ሓሊፍካያ ከድካ። ሓደ ግዜ እኮ ዝኾነ ሰብኣይ ከምዚ ዳስ ምፍራስ ገለገለ ነይሩ ናይ ህግደፋውያን ምሽ፣ ሓደ ካብኡ ኣካለ ስንኩል ገለ ነይሩ ይመስለኒ፣ ናይ ቀደም ተቃላሳይ ገለ ብዊልቸር ገለ። ሕጂ ንዕኡ ከዓ ምንም ተይበልዎ ከይዶም እኳ ደኣስ ደጊፎም ኣውፂኦሞ። ሽዑ ከዓ ብዙሕ ሰብ ዋ ልቢ ኣለዎም ማለት እዩ። ሓደ ሓደ ግዜ እንድሕር ከምኡ ዝበለ ክቢሮም ሕብረተሰብና ማሕበራዊ ክብርታቱ ዝነኻኣሉ ሰብ ኣይፈቱ። እዚ ክፈልጦ ኣለዎም ይብል። ተቃለስቲ ምኽሪ ብስሩ ባይዘወይ ንብርጌድ ንሓመዱ መኺርናዮም ዝኒአና ምኽሪ እንተተግቢሮሞ ማለት እዩ ሓደ ኣካል ስትራተጂ ናይ ተቃልሲ ክኸውን ሓደ ክዕውቶም ይኽእል። ክዕውቶም ዝኽእል ነገር። እንታይ ትርኢ ኣለኹም? ንስርዓት ህግደፍ ክድግፉ ዝፀንሑ ናይ ኖርወይ ዜግነት ዝሓዙ እየ ዝዛረብኩም ዘለኹ። ኖርዌጅያን ዝብል ዜግነት፣ ዋላ ዜግነት ሒዝካሲ ውሕስነት ከም ዘይብልካ ማለት እዩ። ማለት ሕጂ እዚ እዞም ኣትሊስት እኳ እዞም ክድግፉ ዝኸኣሉ፣ እቶም ዝደገፉ እኳስ ኣትሊስት እንተተመሊሶም ምናልባት እቲ ስርዓት የንብሮም ኣየንብሮም ይሕሽ። ሰልጠነ እውን ግን ኣይመፀንን እዩ ኢሉ እዩ እቲ ጉዳይ። ኮነ ኣብነት ከምዚ ዓይነት ወግዒ ዝዛረብ ምሽ፣ እዚ ጌጋ እዩ። ንባዕልኻ ማለት ስዱድ ስዱድ እዩ በቃ። ስዱድ ስዱድ እዩ። ክድግፍ እኮ ይኖር ብዓይኒ ሓቂ ተሪእና ማለት እዩ። ኣነ ባይዘወይ ኣብ ልቦም ዋላ ይንሃሉ ቀጥታ ኣነ ዘሳትፈኒ የብለይን፣ ግን ኩሉ ነገር ንዝገበረንን ሸብዳዕዳዕ ኣቢሉ ናብ ፀገም ናብ ዘውፃእንን ስርዓት ተመሊሰ ኣነ ክድግፍ የብለይን። ክፈልጦ ክእል ኣለኒ፣ ግን ከዓ ዘይኸውን ኮይኑ ብብዙሕ ምክንያት ከም ዝበልካዮ ዓንቶ ማለት እዩ። ብዙሓት ምክንያታት ክህልዉ ይኽእሉ እዮም ካብ ዘይፍለጡ ሽሕን ሚእትን ምክንያታት። ስለዚ ገሊኦም ብሳይለንት ዝቃወሙ ክህልዉ ይኽእሉ እዮም። ከምዚ ናይ ኒቆዲሞስ ኣካይዳ። በቃ ሱቕ። እቶም ኣዲስ ኣበባ ዝኸዱ ፍንጫላት ህወሓት ኢልካ ናብ ትግራይ ክመፁ ኣይንፈቕደሎምን ኢና ኢሉ ከዓ፣ እዚ ከዓ ማለት እዩ ንዓና ኣባሪርና ማለት እዩ። ወዲ ቢተው። ወዲ ቢተው ማለት እዩ። ኣይንምለሳን ማለት እኮ እዩ። ብስሩ እዛ ትግራይ ናይ መን እያ ኢሎም ኣይፈሊጥና ንሕና። ናቱ እያ ምድሪ ናቱ። ወዲ ቢተው ብዝኾነ ዋና ደጋፊ ናይ ፅምዶ። ናይ ፅምዶ፣ ናይ ህወሓት ዋና ደጋፊ ናይ ህወሓት ኣቕንዕ ቢልና ክንሪኦ ከለና እምበር እቲ ፅምዶ ተረዲእዎ ኣይኮነን ዝድግፍ፣ ዘይተረድኦ እዩ ዝድግፍ። ማለት ድሓን ግን ተረዲእኒ እየ ዝድግፍ ዘለኹ እንተኢሉ ኣነ እየ ዘይተረድኦ ክብል እምበር ንሱ ተረዲእዎ ኣትሊስት በቲ ናቱ ኣካይዳ። ኩሉ ሰብ በብዘለዎ ኢኻ ትፈርደሉ፣ በብዘለዎ ስታተስ ማለት እዩ። ማዕርነት እውን፣ ማዕርነት ናይ ሞገት እውን ንክንፈርድ እውን ብቑዕ እዩ ክንብሎ ተኮይና ኣብቲ ዘለዎ ስታተስ ንርኣዮ። ሕጂ ንሱ እንታይ ይብሎ ኣሎ መሲልካ? ፅምዶ ማእለያ የብላን፣ ንባሕሪ ኢለ ክመውት እየ ገለገለ ይብል እዩ። ኣነ ካብ ልዕሊ ሰልጠነ እታ ባሕሪ ትጠቕመኒ እያ ኢለ እንድሕር ወፅየ ፀገም ኣለኒ። ኣዲስ ኣበባ ዝኸደ የለን። ግዚኡ ኣኺሉ መሪሕነቱ ኣብቂዑ ናብ ጉባኤ ኣትዩ ሓድሽ መሪሕነት ተመሪፁ ይወፅእ እዩ። በቃ ንሳቶም እቶም ኣዲስ ኣበባ ዝኸዱስ ከም ከሓድቲ ኢኻ ትቆፅሮም? ንሳቶም ከሓድቲ ጥራሕ ኣይኮነን። ንሳቶም ግን ማለት ተኣሚንካ ክመፁ ኣይኽእሉን ናብዚ? ኣይከኣል፣ ኣይከኣል። ኣይከኣልን። ደምዲሙ። ኣይከኣልን፣ ኣይከኣልን። ዶክተር ደብረፅዮን ካብ ምዝራብ ኣይኽእልን። ዶክተር ደብረፅዮን ከምኡ ኣይኮነን። ስትራተጂ እዩ ዝመርሐካ፣ ፖሊሲ እዩ ዝመርሐካ። ዜጋታት እዮም ዝፍፅምዎ። ምዝራብ ይኽእል ጥራይ ከይኮነስ። ስማዕ እንዶ፣ ኣነ እኮ ግርም ዝብለኒ ማለት እዩ። ስትራተጂ እዩ ዝመርሐካ በለካ፣ ፖሊሲ እዩ ዝመርሐካ በለካ። ኣየናይ ኢንስቲትዩሽን እዩ ሃኒፁ እሞ ትካላት ክመርሑና ንዓናሲ? ኣየናይ ትካል እዩ ሃኒፁ እዚ? ኣየናይ ፍርዲ ቤት እዮም ኣለውና ኮይኖም እሞ ካብቲ በዓል ስልጣን ካብቲ ገንዘብ ዘንባዕ ዘየብሎም፣ ዓይኖም እዚ ብቅርሺ ዘይሽፈኑ? ኣየናይ ትካል እዩ ዘለና ንዓይን ንዘርኡ ገብረ ሊባኖስን እሲ ሓቢርኩም ንዕንበሩ ዝብል ኣብ ሓደ ወንበር? ማዕረ ገይሩ፣ ማዕረ ኣሳታፋይ ዝኾነ። ኣሳታፋይ ዝኾነ። ኣብ ቅድሚ ሕጊ ኩሉ ሰብ ማዕረ እዩ። ፕሪንሲፕል እዩ፣ ኢን ፕሪንሲፕል እዩ። ምስሩ የለን ኣብ ዓለም እዚ፣ ባይ ዘ ወይ፣ ክኸውን ኣይክእልን። እዚ ባይ ዘ ወይ ኣምላኽና ጥራሕ ዝገብሮ እዚ በቃ ኣብ ቅድሚ ሞት ኩሉ ማዕረ እዩ። ኣብ ቅድሚ ሞት ኩሉ ማዕረ እዩ። እዚ ይኸይደና። ኣብ ቅድሚ ሞት ኩሉ ማዕረ እዩ። ኣጸቢቐ የሰማምዓኒ ሓሳብ እምበር ኣብ ቅድሚ ሕጊ እዚ ካብቲ ናይ እግዚኣብሔር ዘምጽእ ቦታ ይበሃል እንዲ? ካብቲ መጽሓፍ ቅዱስ። Before God. All men are equal before God. Before God ካብኡ እዩ መፅዩ። ሕጂ ንሱ ከዓ ፍፁም እዩ፣ ፐርፌክት እዩ ማለት ንዓና ዝጥምተሉ ኣንግል ፐርፌክት እዩ። ንኩላህናሲ ኣይሰራሕዎም ኣይብለናን። ከምዛ ኣደና ንኩላህና ማዕረ ትጥምት እግዚኣብሔር ስለ ዝፈጠረና ካብ ኣደና ንላዕሊ እውን ስለ ዝኾነ ፈጢርና እውን ስለ ዝኾነ ማዕረ እዩ ዝርእየና። ኣብ ቅድሚ ሕጊ ኩሉ ማዕረ ኣይኮነን ዘሎ፣ ምጭብርባራት መሊኡ እዩ። ግን ኣትሊስት ብፍላይ ኣብ ትግራይ፣ ብፍላይ ኣብ ትግራይ ኣብቲ ሕጂ ዘኒኤ ኩነታት ክትሪኦ ከለካ ብጣዕሚ ዝተበላሸወ ብልሹው ብልሹው ኣሰራርሓ እዩ። ብልሹው ኣሰራርሓ እዩ ዘሎ። ዋላ ክትሪኦ እናሃለካ መጭወይቲ እኒኤ። መጭወይቲ ኣሎ። ዓመፅ ኣሎ። ዓመፅ ኣሎ። ሓደ በዚ ወፂኤ ጠፋኹ። ስደት እኒኤ። ስደት ኣለዎ። ብስሩ በቃ ሕጂ ውሒዙ እዩ ከይዱ በቃ። ኣብ ትግራይ ዘሎ መንእሰይ በቃ ስራሕ ስእነት ኣሎ። ባይ ዘ ወይ ክነግረካ፣ ንሕናስ እኳ ኣየናይ ኣብ መዓዘ መፂኡ ከየርክበና ኮይኑ ብዛዕባ እቲ AI replacing jobs ዝበሃሉ ወግዕታት እንዳረኣና ብቀዳማይ ኣብ ዝሓለፈ ነርና ምሽ? እንዳንበብና ብደንቢ ንርድኦ ነርና እቲ ክመፅእ ዝኽእል ሳዕቤናት ገለ። እሞ ንሕና እኳ ካብ ክልቲኡ ኢና ሪፕሌስ ተገይርና። ሕጂ መን እዩ ሪፕሌስ ገይርና ኣይፈልጥን ኣነ። ማለት ስቕ ኢልና ኢና ወፂና። ሽዑስ ክገብረና እዩ ድሓን። ንፀበ ከም ሰብና። ምስ ሃገርካ መዓት እዩ። ዓንቶ ንፅበ ኢና ኢልና። ሕጂ ከ መን ሪፕሌስ ገይሩና ማለት እዩ? ሕጂ እኮ ቤዚክ ዩኒቨርሳል ኢንካም ኣለና ከይንብል ንሕና ከም ህዝቢ የብልናን ኣታዊ። የብልናን። እወ። ብስሩ ብመሰረቱ ኣታዊ ዘለዎም ዝተሰንዑ በጀታት ዘለዎም ዓበይቲ ፕሮጀክታት ነይሮም ንዓና ዝጥውሩ እውን ኣይኮኑን። ግብሪ መዓት ኢና ንኸፍል። ንግዲ ጅምር ክተብል ከለካ ንፅባሒታ ኣምፅእ ኢሎም እንታይ ከም ዝገብርዎ እቲ ቅርሺ ኣይፍለጥን እምበር ማለት እዩ። 3 ወርሒ እየስርሐካን። ደው እዮም ዝብሉ። እወ፣ ደው እዮም ዝብሉ። ኣባኻ መፂኦም ይግተሩ። ፀላኢና ይጠላዕ። ሕጂ ንስኻ እኮ 3000 ኣይተእትን ኣለኻ ብወርሒ። ንወዲ ሓወቦይ ኢልካ ስኢካ ዝኸፈትካዮ ገዛ እኒኤ ባይዘወይ። ሕጂ መፂኡ ኢሉ 300,000 ይብለካ። ሕጂ ንስኻ ብስሩ ክኣቱ ዘይክእል ክትዓፅዎ ዲኻ ዘለካ? ዓፂኻዮ እንታይ ኢኻ ክትሰርሕ? ዳሕራይ ከዓ እኮ ብጣዕሚ ዘናደኒ ንማእኸላይ መንግስቲ ንምሕጓስ ንባዕሉ ዝለዓለ ግብሪ ኣውፂኣ ንክበሃል እውን ነቲ ህዝቢ ዝፅዕንዎ ፃዕንቶ ማለት እዩ። ልዕሊ ዓቕሚ። ብፍላይ ድማ ኣብ ትግራይ ልዕሊ እቲ ናብ ትግራይ ዝብጀት በጀት ይወፅኡ እቲ ናይ ወፂኡ ይኸይድ። ተመላሲ ዓሰርተ ክንደይ ተመላሲ በጀት እኮ ነርና ንዓፋር ዝወሃብ ይፈለጥካ ቀደም። ተኣምር እኮ እዩ። ተኣምራት ኣምላኽ። ኣብ ከመይ ኢና ንነብር ነርና? ስለዚ ሕጂ እንታይ ኢሉ ኣሎ ወዲ ቢተው? ክምለሱ የብሎም፣ ክምለሱስ ብሱር የብሎምን ይብለና ማለት እዩ። እዚ ሓውና ከዓ እንታይ ይብሉ መሲልካ? ተመሳሳሊ ወግዒ ዘውግዕ፣ ናብቶም ዝሓረድዎም፣ ናብቶም ዘሳቀይዎም፣ እቶም ተፈናቀልትና ቅድሚ ሕጂ ተፈናቂሎም ዘለዉ፣ ናብቶም ስቃይ ዘብፅሕሎም ህዝብታት በቲ ሕጂ ዝበሃል ዘሎ መንገዲ ክምለሱ ክምለሱ የብሎምን እዩ ዝብል። ሕጂ ሓቅነት ኣለዎ እቲ ዘረባ እዚ። ምክንያቱ ሓደጋ እንድሕር በፂሕዎም፣ ሓደጋ በፂሕዎም እዩ ከዓ። ሓደጋ በፂሖም ከዓ ይተፈናቀሉ። ሓደጋ በፂሕዎም ወፂኦም ኣለዉ። ስለዚ እቲ ሓደጋ ዘብፅሐሎም ኣካል እንድሕር ኣሎ ኮይኑ ናብኡ ክምለሱ ብዘይ ብዘይ ከለላ፣ ናይ ሕጊ ከለላ ከቢድ እዩ። ምለሱ የብሎምን። ኣብዚ ትኽክል እዩ። ኣብዚ ትኽክል እዩ። ካብኡ ግን እንታይ ይብሉ ነይሮም መሲልካ? ሕዚ ዝካየድ መረፃ ሲ ኣብቲ መረፃ ህወሓት እንድሕር ደኣ ናብቲ ሕጋዊ ሰብነታት እዚ ተመሊሳ ኣብ ትግራይ መረፃ ዝበሃል ክህሉ የብሉን። እዚ ማለት ድማ ንሶም እዮም ክመርሑ ዘለዎም ማለት እዩ። ባይዘወይ ማለት እንታይ ድያ ኩሉ ግዜ ባይዘወይ ማለት እዩ። ነታ ኩናት ከም ገለ ጌርና ንጀምራ ዝብል ዓለቕ ብሰለስቲኦም ገፅ እዩ ዘሎ። እስካብ ሕጂ እኒአ በቃ። እዎ ኣሎ እዩ። እዚ እውን ብማእኸላይ መንግስቲ ወገን ዘሎ ገፅ ማለት እዩ። ብክልቲኦም ወገን ከም ገለ ጌራ ተጀሚራ ካብ ዳሕራይ ሕቶታት ዘሎ እቶም ሕቶታት ብኦም ኣፀጊዕካ መን ማኖ ይንካ እያ ይንካ እዩ ነቲ ዘረባ ሕጂ። እታ ኳስ እኒኣ ኣብ ላዕሊ። ኣብ ላዕሊ ኩዕሶ ኣብ ላዕሊ ኣላ። ንዓ መን ይንካ እያ እታ መን ይንካ እያ እዩ ነታ ማኖ። እዚ እዩ እምበር ኩሎም ተጠማመት እዮም እኒኦ ከም ተመን ማለት እዩ። በቲ ወገን ብንኪ ወገን እውን ገና ከይመፀኒ ኣብኡ ንምዝሓል ዝኣክል ግን ባዕሉ ክጅምር ኣለዎ ዝብል ኣብዚ ጥራይ ከይጅምር ዝበሃል ኣሎ። እቶም ናትና እውን ሓጎጎ ብሊ ከም ዘይወርድ ግበር እዮ ነንሓንሳብ ኣብቲ ንኪ እግሮም ተኺሎም ኣለዉ እዮም ብሓሳብ ገለ ማለት እዩ። ምስ እግዚኣብሔር እንታይ እዩ ዝብል ሓደ ኣገልጋሊ ንክልተ ጎይቶት ክግዛእ ይኽእል። ተወዲኡ ዕፁው እዩ፣ ድምዱም እዩ እቲ ጉዳይ። ድምዱም እዩ። ምስ ክልቲኡ ዋላ ዝኾነ ብሓሳብ እውን እኳ ብፍቅራዊ መንገዲ እኳ ንምስምማዕ እኳ ይሓይሽ እምበር ማለት ዘለካ ድሌትካ ጎሲኻ ኣብ መንጎ ክልቲኦም ዝኾነ ውጥጥ እንድሕር ኣሎ ኮይኑ ንሕና ኩሉ ግዜ እንዳተወጠጥና ኢና ዘለና ማለት እዩ። እቲ ሽግርስ በዓልትና ኣበይ ኣለኻ? ብስራሕ ሕጂ ንኣብነት እንድሕር ተዓሪቖም ማእኸላይ መንግስትና ኤርትራ እንድሕር ተዓሪቖም እንታይ ኢኻ ትብል ሜስካ? ተዓሪቖም ምስ ክልቲኦም ዕረቑን ኢልካ ክትጠርዕ ሜስካ ሜስካ ምስ ክልቲኦም ዕረቑን ኢኻ ትብል። እዚ ዝኸሰረን ዝፈሸለን ጉዳይ እዩ። ባይዘወይ እቲ ወግዒ እዚ ብዙሓት ሰባት እዮም ዝዛረብሉ ዘለዉ ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩሞ ብጣዕሚ ፅቡቅ ሓሳብ ኣሎ። ንውሕ ስለ ዝበለና እቲ ቪድዮ ኢና ነቋርፆ ዘለና። ብጣዕሚ ፅቡቅ ዝበሃል ወርቃዊ ቃላት ኢና ተዛሪብና ሓቂ ንምዝራብ ክብለካ ንዝሰምዖም ቁም ነገር ክኾኑ ዝኽእሉ እዮም። ዋላ ይንዋሕ ብዘየገድስ እቲ ቪድዮ እቲ ደሊቨር ክግበር ዝነበሮ መልእክቲ ግን ጌርና ኢና ኢልና ንሓስብ። ልዋም ቅነ ክኾነልኩም ኢና ንምነ። ፅቡቅ ቅንያት። ብሽም ብራዘርን ብሽመይን ከዓ ሓደ ብሽመይ ሓደ ብሽምካ ላይክ እንዳገበርኩም ሳብስክራይብ እንዳገበርኩም ከዲኹም ቁም ነገርና ቁም ነገር ሒዝና ክንመፅእ እንተኮይንና ናታትኩም ሞራል የድልየና እዩ ማለት እዩ። ሃናፂ ዝበሃል ርእይቶ ሃቡና። ልዋም ቅነ ክኾነልኩም ኢና ንምነ። ቻው፣ ደሓና ቀንዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።